سلام تخطاتلتنا نايز channel كما يتخونو تنبوك تكونو ناي وترو تمنيتنان بحقنانيو لومو وانكم وترو انكو عنا بزي مدبنا بقعاكم نابلنا مجمريا يغنيلنا 300 شيح سبسكرايبرز هاري من لوزي channel ازي سلازي ناي نفس وكفكم ابزي تكاتاتلو زولهم ناتكم سراح ناتكم استواصو ناتكم تساتفو يو نابزي كبصحو كيلو نزي channel سلازي እዚ ቻነል እዚ መልእኽቲ እዚ ሳላት ንስኹም ትገብርሉ ዘለኹም ደገፍ ምትብባዕ ሰብስክራይብ ምግባር ሼር ምግባር ተፈላለዩ ትገብርዎ ዘለኹም 300,000 ሰብስክራይበር ዝበፅሕ ኣሎ ጠቕላላ ቪድዮታት ኣብዚ ቻነል እዚ ካብ 2018 ከባቢ ወርሒ 8 ቢሉ ጀሚሩ ካብኡ ጀሚርና ክሳብ 122 ሚልዮን ቪውስ በፅሕ ኣሎ እቲ ዝተራእየ ናይቲ ቪድዮታት ስለዚ ብዙሕ ሰብ ብዙሕ ግዜ ክመሃረሉን كحبرلون كم زخالينا نرزلنا so thank you everybody نفس وقف أبزي بعزو مسانا زغطسلكم كم نوي مسانا زغطسلكم على لغم هذا الشانل كابل بيه زمسكن كم دما نهجون بسكالنا نعاهم يبكي نعاهم يمتني نعاهم يتكميو زبلنا يسرح كنكبر كنتعرينا لذي we are here for a long term نحنا بسكالنا نوي احنا زميديا زي كم سرح كم كما قداس ايو غيرنا هنرينا نفتن ساعتكم دما ناتكم دقف كتقصلو تدقفونا بذكالكم من قدي حساباتكم بستفل عليه ملكا كتقلصو نتبه مالتي thank you everybody نايلو ميارستي اقداسي كون ابا قداسي مدرخ سلازلنا نايقدنا قداسي كون يتملغتون برقت ابزوبانا بزح مبالتات هلو مجمريا قن بتك عندي أقداسي نبلو زلنا حبريتا كنات كنجمرينا because there's so many things happening بين جميرنا بين كم نودون كبيدنا لغن let's start بتوم عبيتي events كنجمر شعو نابتناتنا كسبغاس كاسكيدنا قبرنا كنكيدنا let's go ministers in 20 months 4 prime ministers in 20 months what would be different about a fifth? That is, I think, the question everyone's asking. And, I think the biggest question, as I heard from the previous correspondence here, is, which party can one even recruit from? We're hearing from Marine Le Pen, who's saying it's an obligation to dissolve the parliament. So, of course, she has her position. I've been reading that, the party leader for the socialists is kind of angling for it. There have been many other 2 weeks since French Prime Minister Bayrou's bombshell announcement that he would call a vote of confidence on his policies, he's been kicked out of office. To most people, this is not a surprise. But now, everything is up in the air. People are going out to protest on the 10th, and more mobilizations are planned. انتاينا نرزلنا افرنسا زكايزلو بوليتيكاوي قلولاوينا نرزلنا زي بوليتيكاوي قلولاو دما وصيت نايتي زخيز زلو قطباوي قلولاو كاوز بقاس مخانو مجنزاب يدلي اوروبا التسلسة عبيت هاجرات اللون دهريلنا دن اتزلو بوليتيكاو كنتاتنا اوروبا فرنسا تهياو ابنت نايتي نريو زلنا قوسي مالتيو كالو هاجرات دما اب مدرخن تمساسالي كنتات كغاطمن كم زخونينا نرزلنا فرنسا برايم مينستر مالت نتي بوليتيكا نايت هاجر بفلاي باجت نايت هاجر زقو عصر اكل نايت منغست مالتيو باجت نايت منغستي كاب قصصر وصاي خيت سلازلو مخنياتو عدا نايت هاجر اسيا صبيق عبيو نتزلو كنتات كغطمو انت خوينم دما مست كنتات زمتن باجت كعنصصو سلازلوم اتي زحنصص زلو باجت دما زخونه يكون مراحي بايتو نايت هاجر ريجكت يغبرو سلازلو اتا هاجر اب فصيما كتقصلو زي تخل درجه يبصي حزلا እዚ ድማ እንታይ ደረይና ዘሎ እዚኦም ድሮ ኣብዘን ዝሓለፋ ኣብዛ ሓለፋ እስራ ኣዋርሕ ጥራይሲ ዳርጋ ክልተ ኣብ ትሕቲ ክልተ ዓመት ግዜ 4 ፕራይም ሚኒስተር በፂሓላ ዛ ሃገር እዚኣ እዚ ኻንታዩ ናይቲ ሃገር ፀገም ተቐቢሎም በቲ ዘላቶ ኩነታት በቲ ቶም ፋይናንስ ሚኒስተራት ዝርእይዎ ዘለው ነታ ሃገር ክትገብሮ ዘለዋ ለውጥ ኣብ ግምት እትዮም ባጀት ናብቲ መንግስቲ ከቕርቡ ከለው እቲ መንግስቲ ይቕበሎ የለን እቲ መንግስቲ ምክንያቱ ፈረንሳ ዓብ ፀገም እዩ ዘለዋ እቲ መንግስቲ ናቶም ጋሕማት መንግስቲ እዩ እንታይ ማለት እዩ እዚ ልዕሊ ዓቕሙ ባጀት ዘለዎ መንግስቲ እዩ ጥሮታ ናይቲ ህዝቢ ሕሰብዎ ሄልት ኬር ናይቲ ህዝቢ ረይዎ እቲ መንግስቲ መዓት ገንዘብ እዩ እኮ ዝደሊ እቲ መንግስቲ ራን ክትገብሮ ትኮይንካ ጥሮታ ናይ ዝኩሉ ህዝቢ ሕክምና ናቱ ናይቲ ዌልፌር ሲስተም ዝበሃል መዓት ካበይ ካኸተምፅኦ ዝኩሉ ገንዘብ እቲ መንግስቲ ድማ ባጀት ናቱ ወይ እውን እቲ ዕዳ ናቱ ሰማይ ናደይበይ ኸይድ ስለ ዘሎ لوط خجبر أوروبا حبرت كل جزء ساقطيز جبر اللي زلوا financial markets ون لوط نخجبرو يززو مالو يجددو مالو
نتلو تخبروا وممس دليل ما تهزب انت يقبرالو تبايتو بهزب سلا تبرص تبايتو نو عين قبلوا الناس يبلالو اذا دما انتايو ماكرون ترجم زي باللي مراحي قوين زلو ولا حنت خقبر زي كل مراحي سلمتاي باجت كحلف زي كل ندحر قوينو ولا حنت سرح كسالت ايكلني تقنص اقام دما بتهزبي استماغلا حسابي زلو ماكرونن ጨፍራናቱን ካብ ህዝቢ ሰሪቆም ገንዘብ ንዩክሬን ሰድዎ ተቆይኖም ህዝቢ እንተ ክገብርዮም ተግድልዎ ባጀት ይብሎም ኣሎ ሕጂ እቲ ቁጠባዊ ዳይሜንሽን ናቱ ድሓን በዚ መንስማዓዮ ድሕሪ ኣብቲ ፖለቲካዊ ኩነታት ክምለስ እዚ ከዓ መርኣያ ናይቲ ኤሮጳ ትኾኑ ዘላ ኩነታት ስለ ዝኾነ እዩ ክንግንዘቦ ዘለና ምክንያቱ ብዙሓት ኣብዚ ቻነል ዘለዎም ኣብ ኤሮጳ ኣለኹም ኣሜሪካ ድማ ሓደ መዓልቲ ከጋጥማ እዩ ምክንያቱ ተመሳሳሊ ሲቹዌሽን እውን ኣብኡ ስለ ዘሎ Now, so many of France's political problems come back, as they do in so many countries, to the economy and what's going on economically. And there's a few ways we can look at this. First of all, look at just how much investors are charging the French government to lend to us. It's a pretty good metric for just how worried people are. This is showing you just how much bond yields have kind of gone up or indeed down in major economies in Europe in recent months. You've got Germany, Greece, Italy there. Just look at France. So the change in that interest rate charged to France has كم نريد زلنا فرنسا مسكالو تغرات أوروبا كورادرون كله لتسي طليان سريو هذا كابتم أب حدا جانا يمكن قال زنبري أبزوان زجن أبز حشة درجات زلو طلياني even غريق ولا ون غريق هذا زمود زلو حجر أوكي عجون نايم ما تشانس بخال ملك كوين متسي وما لجن بحفشة طليان غريقن اتزحمق قطبا وي وانت زعبي بعدا تبلي عزلو هجرات تبايلن بحماق زتك أساس زنبرين لومي زحاشا سم كوينان الله سلمتاي تادفانتج نغري خن طليان زغاطمم قانزاناتهم كالا علامات ابصبو كلوا يغاطيمو تاي مالتي زي نابنت اب طليان زلو مراحي جورج ميلوني سد جورج ميلوني اخراريتيا وصيت نايت حماق اكايدا نايت منغسي ناب جورج ميلوني ابصيبوم جورج ميلوني دما كافت كونسرفاتيف سلازغونت نتناي منغسي غحمتنا نعليت نتي زلو صقم نامكتوتو ኣብ حوس دحان زغونه ግዜ ድማ ስለ ድመፀት ሎሚ በዓል ጥልያን ሽግሮም ድሓን ኮይኑ ለካቡ ናቡ ሉክ ጀርመንን ፈረንሳን እቲ ዝሓሸ ቁጠባ ናይ ኤውሮጳ ሕብረት ዝበሃል ዝነበረ እዩ ፈረንሳ በቀደሙ እንደሓና ይኮነ ፌክ ቁጠባ ስለ ዝነበሮም እየ ዝብል ኣነ ጀርመን ግን ሪሊ ኢኮኖሚ ዝነበሮም እዩ ክልቲኦም ኣብቲ ላዕሊ ትሪቦም ዘለዎም ቁጠባም ኣይኮነን ዘርእየና ዘሎ ዕዳናቶም እቲ ዕዳናቶም ንምሽፋን ቦንድ ናቶም ናቱ ኢንትረስት ሬት ላዕሊ ከይዱ ኣሎ እዚ ማለት እዩ بوند نات كت interest rate نات ولا على ندحر قيدو منجست تلقعي زنبر اتوما لقحت دما زلا على ولد حبنا يبلو ولا ونت منجست مالتي اذا خانت مالتي منجستي سرحنا خسرح يكلني معناته حدثت بحسر قدم بحسر تلقعي زتقمت نيرو لو مجن زلو كنتات حماق سلو زغونه توم زلقحوا كان لقح كاين دللنا كان لقح كتخينا دما زلا على ولد حبنا معناته دكت ملسنا بزح متئمان سلازي بلنا بمبال تي interest rate لعلي سلاز ديبه እቶም መንግስታት ብዕዳዝ ዝናበሩ መብዛሕቶም ማለት እዩ እቲ ኢንትረስት ሬት ናቶም ንላዕሊ ክኸይድ ከሎ ፀቕጢ ዘጋጥሞም እቶም መንግስታት ፈረንሳ ድማ ካብ ኩሎም ንላዕሊ እዩ ቢኮዝ ፈረንሳ እቲ ዴት ናታ ዕዳ ናታ ብመንፅር ናይ ጂዲፒ ናታ ኣብ ሕማቅ ደረጃ ኣሎ ጥራይ ዘይኮነ እቲ ቁጠባ ናታ እውን ዘተኣማምን ኣይኮነን መንግስቲ ናይ ፈረንሳ ነቲ ኩነታት በድዩ ነቲ ፀገም ፈቲሑ ክሓልፍ እዩ ሕጂ መንግስቲ ፈረንሳ ነቲ ንኤውሮጳ ከርኢ እንተኮይኑ ወይ ንዓለም ነዚ ሽግር ዝበዲናዮ ክንሰግር ንኽእል ኢና ክብል እንድሕር ኮይኑ እንታይ ክገብር ትፅበዮ እቶም ንሪኦም ፀናሕና መራሕቲ እቶም ፕራይም ሚኒስተራት ማለት እዚኦም ኣብዚ ተገሊፎም እዮም ኢሎም ዘምፅዎም ዘለው ንሳቶም እንታይ እዮም ዝብሉ ዘለው ነቲ ኩነታት ናይቲ መንግስቲ ሪኦም እምበር ነቲ ፀገምና ንክንፈትሕ ሓደ ብዙሕ ዕዳ እንተለካ እንታይ ክትገብር ዘለካ ኣጠቃቅማ ገንዘብካ ባጀትካ ክተጉድሎ ክትክእል ኣለካ እንታይ ማለት እዚ ዕዳ ለዓቕምካ እንተለካ ካብቲ ትጥቀመሉ ዘለካ ካብቲ ወፃኢታት ናትካ ድራማቲክ ዝኾነ ለውጢ ክትገብር ኣለካ እዚ መኪና ፋይናንስ ጌርካ እንተነርካ ክሸጥ ኣለካ ክጣልያ ኣለካ ንገለ ቤተሰብካ ትሕግዝ ነርካ ክትቆርፅ ኣለካ ኩሉ ክትቆርፅ ኣለካ መንግስቲ ከምኡ ክገብር ተደልያ ኣብ ዲሞክራሲ ከቢድ እዩ ስለምንታይ ከቢድ ኮይኑ እቶም ዝምረፁ ፖለቲከኛታት ንክምረፁ ነቲ ቁጠባ ናይቲ ሃገር ነቲ ዕዳ ናይቲ ሃገር ከነጉድሎ ኢና እንድሕር ኢሎም ሰብ ኣይመርፆም እንታይ ክትገብር ዘለካ ነቶም ናይ ጥሮታ ክሕግዘኩም እየ ኣብ ከምዚ ኢንቨስት ክገብር እየ ፅርግያታት ክሰርሕ እየ ገለ ክትብላ ኣለካ ካበይ ዝመፀ ገንዘብ ብዕዳ ዝመፀ ገንዘብ ስለዚ ዲሞክራሲ ኣብ ግዜ ፅቡቅ እዩ ዝሰርሕ እምበር ኣብ ግዜ ሕማቅ ኣይሰርሕን እዩ ኣብ ግዜ ሕማቅ መራ ሕማቅ ዲሞክራሲ ሓደገኛ እዩ ስለምንታይ እቲ ዝምረፅ ፖለቲከኛ ኩሉ ግዜ ክፍቶ እዩ ዝደሊ ክፍቶ እንተኮይኑ ከዓ ንህዝቢ ደስ ዝብሎ ክገብር እዩ ልክዕ ከምዚ ኦቨርዌይት እንድሕር ኮንካ ሚዛንካ ካብ መጠን ንላዕሊ ገጅፍ ተኮይኑ ትክክለኛ መድሃኒት ናትካ እንታይ ይኽብለካ ዘሎ ሰብ ሄይ ኣመጋግብካ ቀይር ብዙሕ ግዜ ትበልዕ ተለካ ምብላዕ ኣቋርፅ ስፖርት ግበር ተንቀሳቀስ ይኽብለካ እዚ ድማ ትፈትዎ ይኮነን
اتي كبل سالكا زلك انت زبلك او بيلا لخا ملكعك كو صبالو ولا حتى بكبار يدلي كانيو نو امبشي شكر بلا كلا خبلا كايخ دي بوليتيكيا هاتكم يم زبلها اوفر ويت نحر لها على الميزان كلها ايس كريم دخم سالكا شكر او مقبل خباك تتفتو دغ تراي كنبا يم زبلها لكعكم يد ما بوليتيكا ديمقراسي كمرز زليت سبتايبل انا تزبي نايس كمز عينت باجت كغبرلكم يا صرغيا دحر دللو صرغيا كنغبرينا نايت طروتا كنمحشوينا قالنا بله بحنقوت عدا كابي كم زغفل ينقربني مهنياتون 4 عامت يزلسو در 4 عامت تصقم كوفي لي صنح اتوم كالوت مسمصو حسيوم يمصو نساتهم دما ابسلطان مسمصو ስለዚህ እቲ ዲሞክራት ብሓፈሻ እዚኣታ ዝዓበየ ፀገምናቱ ፖለቲከኛታት ድማ ከምዚያ እናጠበሩ እዮም ክነብሩ ዘለዎም ስለዚ all we see is like እቲ ዘሎ ደረጃ ዕዳ ኣሜሪካ the same issue ንርኢ ዘለና ኣብ ኣሜሪካ ዶናልድ ትራምፕ መፅዩ ዕዳ ክምክተይ ብላ ብላ ኢሉ ይሕስነ ነይሩ ብስልጣን ምስ መፀ እንታይ ኢሎም ነቲ ዕዳ ብ3 ትሪልዮን ክውስኽ ከም ዝኾነ ነጊርዎም ንኢሎን ማስክ ከምፂኡ እቲ መጀመርያ ድራማታት ሰሪሑ ድሕሪኡ ግን ንኢሎን ማስክ ሰጉጉ ነቲ ዶጅ ዝበሃል ገዲፍዎ ኩሉ ሎሚ ኮስት ካቲንግ ሜጀርስ ዝበሃል የለን ኣብ ኣሜሪካ ፓምፕ ብዙሕ ገንዘብ ፕሪንት ንክገብር እዩ ዝጓየ ዘሎ ስለዚ ነዚ ኣስተውዒልካ ምርኣይ እቲ ኩነታት እንታይ ከም ዝመስል ሃገራት ናበይ ይኸዳ ከም ዘለዎ ንክንርዳእ ኢና ብሓፈሻ ኣብ ኤውሮጳ ዘለኹም ድማ ሓደራኹም ኣብ ጥሮታ ኣሚንኩም ትኸዱ ዘለኹም ኣብ ጥሮታ ናይ ኤውሮጳ ኣይትእመኑ ናይ ኣሜሪካ እኮ ብቀደም ነበረ እንዲ ኣብ ኤውሮጳ ጥሮታ ከይፀንሐካ ይኽእል ኣብ 30ታት ዘለኻ ኣብ 4ታት ዘለኻ ብሕጂ 20 ዓመት 30 ዓመት ጥሮታ ክፀንሐኒ ኢልካ ደቂስካ እንተለኻ ሕማቕ ኣለኻ እንተፀኒሕካ ደስ ይብለና ኣነ ከይፀንሐካ ግን ይኽእል እዩ ምክንያቱ ኢኮኖሚናቶም ኮላፕስ ክገብር ስለ ዝኽእል እንተፀኒሕካ እውን ንእሽተይ ክፋል እዩ ክመፀካ ዝኽእል ንኣብነት ኣብዚ ሕጂ ኣብ ስዊስ ዝበለፀ ጥሮታ ዘለዎም ዝበሃሉ ዝነበሩ ሎሚ ካብ ቀደም 60% ናይ ደሞዝካ ክትወስድ ግባካ ትኮይን ሜቢ 40% ክፀንሐካ ኹን ሜቢ 30% ስለዚ ኣብ ጥሮታ ናይ ኤውሮጳ ኣሚንኩም ትኸዱ ዘለኹም ወቻው ተጠንቀቑ ልዕሊ ኩሉ ገንዘብኩም ብኣገባብ ኣጠቃቅማ ክትፈልጥሉ ኣለኩም ኢንቨስት ምግባር ክትጅምሩ ኣለኩም ነዚ እንተገይርኩም ድማ ውፅኢት ከምፃልኩም ይኽእል ኣነ ሕጂ ነዛ ኩነታት ተጊር ኣለኹ ናብቲ ፖለቲካዊ ዳይሬክሽን ክንሰግር ኢና እዚ እቲ ቁጠባዊ ኩነታት እዩ ናብ ፖለቲካዊ ኩነታት ክንሰግር ከለና ድማ Ukraine's capital of Kyiv with the largest air attack of the war to date, using more than 800 drones, killing a mom and a 3-month-old child. President Trump responding by putting Russian President Vladimir Putin on notice. Are you ready to move to the second phase of sanctions against Russia or punishing for how? Yes, but he's also going to talk to Putin this week. Here to weigh in is Fox News contributor. ከምዚ ንሪኦ ዘለና ቭላድሚር ዶናልድ ትራምፕ ሰልቺዎ ከም ዘሎ ብራሽያ እዩ ዝነገር ዘሎ እዚ ኸ እንታይ እዩ ስለምንታይ ኣብ ከምዚ ደረጃ በፂሑ እንድሕር ኢልና እቲ ኩነታት ይቕፅል ስለ ዘሎ ንቐፅል ኣብዚ Donald Trump says he's ready to impose a second stage of sanctions against Moscow after Russia launched its biggest aerial assault on Ukraine since the war began. Sunday's attack saw hundreds of drones and missiles rain down across Ukraine, killing at least 4 people. And the airstrikes hit something untouched by previous attacks, a key government building. The smoke scene here. ሕጂ እንታይ እዩ እቲ ዶናልድ ትራምፕ ዋላ ንፑቲን ምስኡ ክሰርሕ እንተደለየ ኣብዚ እዋን እዚ እቲ ዘጋጥሞ ዘሎ ፀቕጢ ክፃውር ኣይክእልን እዩ ዘሎ ከቢድ ተቃውሞ እዩ ዝመፀ ዘሎ ምክንያቱ ኣብ መወዳእታ እቲ ዘሎ ኩነታት ከቢድ ስለ ዘሎ ፑቲን ኣብ ራሽያ ዝኽተሎ ዘሎ ወታደራዊ ስጉምቲ ንዶናልድ ትራምፕ ስቕ ኢሉ ንክኸይድ ከቢድ እዩ ኮይንዎ ዘሎ ምክንያቱ እቲ ኢስታብሊሽመንት ዝበሃል እቲ ፖለቲካ ንኩናን ዝድግፍ ኣሜሪካ ፖለቲካ ክልቲኡ ሸነኽ እዩ ሪፐብሊካን ዴሞክራት ዝበሃል የለን ክልቲኦም እዮም ኩናት ዝድግፉ ስለዚ ብጀካ ዶናልድ ትራምፕ እቶም ኣብጥቆ ዘለዎም ኩላቶም እቲ ኩናት ክቕፅል እዮም ዝደልዩ ምክንያቱ እቶም ናይ ኩናት ትካላት ዝቋፀሩ ወይ እቲ ፓርላማ ናይ ኣሜሪካ ሰነት ይኹን ዋላ እቲ ሃውስ በቶም ናይ ኩናት ወገናት ምስኡ ምትሕሓዝ ዘለዎም እዮም ስለዚ ዶናልድ ትራምፕ እዚ ሸናዲሕዎ ዝኸይድ ዘሎ ፍጹም ብከምዚ መንገዲ ክቕፅል ኣይክእልን እዩ ገለ ነገር ክገብር ኣለዎ ዝብል ዘረባ እናቐፀለ እናበርትዕን ይመፅእ ኣሎ and we will see እንታይ ክገብር ይኽእል more painful because the goal isn't punishment for punishment's sake. It's about forcing Putin to negotiate and end the war. Peace is only going to come through pressure, and sanctions right now are Trump's strongest lever because clearly Russia's been getting more and more emboldened. The current geopolitical climate is such that Putin thinks he can get away with it. No one has really been there to check Russia before, and I think that slowly stops now. That current this. Europe's leaders won't fix this. NATO, if we do, killing has become normalized. Attack. ሕጂ እንታይ እዩ እቲ ኣብዚ እዋን እዚ እንታይ ክግበር ይኽእል ንፑቲን ብኸመይ ክትቋፀሮ ትኽእል ብኸመይ ተጠው ከተብሎ ትኽእል ዝብል ዲቤት ኣይ ቲንክ እቲ ንዶናልድ ትራምፕ ዋላ እኳ እቲ ገለ ክፋል ናይቲ ኤስታብሊሽመንት ናይ ኣሜሪካ ገለ ሚድያ ከም በዓል ፎክስ ዝኣመሰለ ናይ የማን ወገን ዘሎ ሚድያ ንዶናልድ ትራምፕ ይድግፎ እዩ ነይሩ እቲ ኩናት ተጠው ክብል ኣለዎ ገለ ኣብ ዝብል የብሉ ነይሮም ንእሽተይ ክፋል እምበር ኩሉ ግዜ ምስ ኩናት እንዲኦም በዓል ፎክስ ናይ ኩናት እንዲኦም
ኣብዚ እዋን እዚ ግን ዳርጋ ንዶናልድ ትራምፕ በይኑ ገዲፎም ኣሎ ክበሃል ይኽእል ምክንያቱ ኩላቶም ንዩክሬን ምሕጋዝ ንኣንጻር ፑቲን ደው ክብል ኣለዎ ዝብል ፀቕጢ ይበዝሖ ከም ዘለዎን እቲ ኩናት ድማ ሓደ መዕለበ ክሳብ ዘይተገበረሉ ዝኾነ ነገር I don't know ማለት ናይ ግዜ ሕቶ እምበር ኣሜሪካ ስጉምቲ ክትወስድ ከም ትኽእል እዩ እቲ ስጉምቲ ግን መጀመርያ ብእገዳ ክጅመር ኣለዎ እዮም ዝብሉ ዘሎ እቲ እገዳ ድማ ካብ ራሽያ ዝገዛ ዘለዎ ሃገራት ብምለን ነዳዲ ዝገዛ ዘለዋ ሰከንደሪ ሳንክሽንስ ካልኣይ ደረጃ እገዳ ክወርደን ኣለዎ ዝብል መፈራርሂ እዩ እቲ ዓውደ ኩናት ራሽያ ትዕወተሉ ከም ዘላ ዳርጋ ብዛዕባ ዩክሬን ዓውደ ኩናት ምዝራብ ገዲፎም እዮም ስለምንታይ ገዲፎሞ ራሽያ ክትዕወት ተጀሚራ ኣይዛረቡን እዮም ብዛዕባ እቲ ኩናት ዩክሬን ክትዕወት ተጀሚራ ጥራዩ እቲ ኩናት ኣብዚ ምዕራባዊ ዓለም ሰራዊት ናይ ዩክሬን ከምዚ ገይሩ በዚ ሃሪሙ በዚ ገለ ዝብሉ ራሽያ እንድሕር ደፊያ እንታይ እዮም ዝብሉ ፑቲን ዕንወት ይፍፅም ኣሎ ዝብል ፕሮፓጋንዳ ጎስጓስ እዮም ዝገብሩ እዚኻ ከመይ ጌርካ ነቲ ፀገማት ፍሬም ትገብሮ ናይ ራሽያ ክኾን ከሎ ህዝቢ ይቕተል ከም ዘሎ ጌርካ ትዛረብ ዩክሬን ከተጥቅዕ ከላ ግን ወታደራዊ ዕላማታት ይህረም ከም ዘሎ ጌርካ ስለዚ እቲ ዩክሬን ዝገብሮ ነገር ከም ቅዱስ ነገር ብመንገዲ ራሽያ ዝግበር ግን ከም ሰይጣናዊ ነገር ጌርካ ትሸጦ እቲ ሚድያ ከም እዩ ኣብ እስራኤል ሪናዮ ኣብ ዩክሬን ድማ ተመሳሳሊ እዩ ስለዚ ኣብ እስራኤል ክኾን ከሎ ንእስራኤል ከም ወላ እኳ ግፍዒ ዝፍፅም እንተሎ ንእስራኤል ከም ቅዱስ ጌርካ ወይ እውን ንመሰሉ ዝቃለስ ከም ዘሎ ንራሽያ ክኾን ከሎ ግን ገባቲ ነገር ጌርካ ስለዚ እቲ ሚድያ ኮንትራዲክሽን የጋጢሞ ዘሎ ተፃባእቲ ነገራት እዮም ግን በረድየን ፍደደይ እዚ ትስርሖም ስለ ዝኾኑ ንሳቶም በዚ መንገዲ ዝክኸዱ ዘገርምን ዘስደመምን ኣይኮነን ካልእ እዚ ከምዚ ኢሉ እናሃለዎ ከሎ ኤሮፓ ንመጀመርያ ንዓይ ዘገርመኒ ስጉምቲ ክወስዱ ጀሚሮም ኣለዉ እንታይ እቲ ስጉምቲ እዚኣ ስምዑለይ The minister has accused Israel of exterminating defenseless people in Gaza. Pedro Sanchez has announced a series of measures aimed at pressuring Israel to end the war in Gaza. These include a new law formalizing an arms embargo on Israel and a ban on the transport of fuel and weapons for use by the Israeli army through Spanish ports and airspace. Los datos hablan... መጀመርያ ኤሮፓ ካብቲ ኩሉ ሕማቕናቶም ሓደ ፅቡቕ ነገር ክወፅእ ጀሚሩ ኣሎ እቲ ፅቡቕ ነገር ድማ ቀስ እናበሉ ካብ ኣሜሪካ ኣትሊስት ታሕልና ናቶም ንሽተይ ክፋብ ተሪፋ ከም ዘላ ጠቕላላ ከምዘይሞተት ንርኢ ኣለና እዚ ኸ እንታይ ዘርእየካ ዘሎ ኤሮፓውያን ብፍላይ ድማ ስፔን ማለት እዩ ኣብ ልዕሊ እስራኤል እገዳ ንክትገብር ተበጊሳ ኣላ ምክንያቱ ኩናት ኣይኮነን ዝፍፀም ዘሎ ኣብ ጋዛ ኢሎም ህልቂት ዝፍፀም ዘሎ ወይ እውን ምፅናት ናይ ዓሌት ዝፍፀም ዘሎ ኤክስትርሚኔቲንግ ንጋዛ ነቲ ህዝቢ ቀስ ብቀስ ፅንተት ዝፍፀመሎም ዘሎ ብምባል ፕራይም ሚኒስተር ናይ ስፔን ኣብ ልዕሊ እስራኤል ስጉምቲ ክውሰድ ኣሎ ብምባል ተባዕ ዝኾነ ተበግሶ ይገብር ከም ዘሎ ኢና ንርኢ ዘለና እንታይ ዓይነት ስጉምቲ ክውሰድ ዝኽእል ንስማዕ The data speaks for itself. 63,000 people dead, 159,000 injured, 250,000 people at risk of acute malnutrition, and nearly 2 million people displaced from their homes, half of these underage. This is not self-defense. It is not even... እንታይ ዝብል ዘሎ እዚ ፕራይም ሚኒስተር ነቲ ሓቂ ብትብዓት ይዛረበላ ዘሎ ሓቂ ብትብዓት ምዝራብ ኣንጻር እስራኤል ኣብ ኤሮፓ መራሒ ናይ ኤሮፓ ኮይንካ ሓደ ዓቢ ነገር እዩ ብርቅ ነገር እዩ ፍሉይ ነገር እዩ እንታይ ይብላ ኣሎ እንታይ ኢና ክንሸፋፍናሉ ወይ ከዓ እንታይ ኢና ክንሓባብኣሉ ኩናት እንታይ ዓይነት ኩናት ምዃኑ ልዕሊ 63,000 ሲቪል ህዝቢ ተቐቲሉ ኣሎ ቆልዓን ሰበይትን ተቐቲሎም ኣለዉ እዚ እንታይ ኢና ክንሓብኣሉ እዚ ኖርማል ኩናት ወይ እውን እስራኤል ነፍሳ ትከላኸለላ ዝብል ፅንፅዋይ ወይ እውን ድራማ እለይዎ ይብሎም ኣሎ it doesn't just work 63,000 ቀቲልካ እንድሕር ኣለኻ ነፍሰይ ዝከላኸል ዘለኹ ዝብል ድራማ ክሰርሕ ኣይክእልን እዩ ካልኣይ ልዕሊ 150,000 ሰብ ቆሲሉ ኣሎ ልዕሊ 200,000 ብህልቂ ብደርቂ ናይ ጥሜት ወይ ከዓ ብዓፀቦ ተታሒዙ ኣሎ ልዕሊ 2 ሚልዮን ህዝቢ ድማ ካብ ገዝኡ ወፅዩ ኣብ ፈቆደ በረኻታት ኣብዛ ብሓዊ ትቃፀል ዘላ ጋዛ ይነብር ኣሎ ማይ የብሉ መፅለሊ የብሉ ክዳን የብሉ ሕክምና የብሉ ዝኾነ ነገር የብሉ ኩሉ እዚ እስራኤል ዓፅያቶ ስለ ዘላ ነዚ ኩሉ ዝገብር ዘሎ እስራኤል ድማ ነፍሲ ዝከላኸል ዘሎ ብምባል ኣሜሪካ ሙሉእ ሽፋን ጌራትሉላ ኣይኮነን ብዛዕባ እስራኤል ከምኡ ክትብል መራሕቲ ናይ ኣሜሪካ ኣብ እስራኤል ኮይኖም እንታይ ይብሉ ኣለዉ እዚ ናይ ኤሮፓ ንሰመፀን ኢና መራሕቲ ናይ እስራኤል ናይ ኣሜሪካ ኣባላት ናይ ባይቶ ናይ ኣሜሪካ ብዛዕባ እቲ ኩነታት ዝተዛረብዎ ድማ ኣብዚ ምፅኦም ኣለዉ ስምዖ ክትግረሙ ኢኹም So we're going to nuke Gaza because of its culture.
Congressman Randy Fine of Florida. He said this the other day, we nuked the Japanese twice. That needs to be the same here in Gaza. There is something deeply wrong with this culture and it needs to be defeated. So we're going to nuke Gaza because of its culture. We're going to kill them all because we don't like their culture. And so I didn't believe that was real. I didn't really think he was a member of Congress. So I texted a friend of mine in Congress, is this really a member of Congress? Yes. How can you say something like that and not get expelled from Congress or the Republican? How can that person be a member of the Republican Party? I don't know that I can support a party with someone like እንታይ ዝብል ዘሎ እዚ ትሪእዎ ዘለኹም ብፀጋም ዘሎ ራንዲ ፋይን ይበሃል ኣባል ናይ ባይቶ ናይ ኣሜሪካ እዩ ሪፓብሊካን እዩ ንደጋፊ ናይ እስራኤል ማለት እዩ እንታይ ኢሉ እስከ ተዛሪቡ ልክዕ ከምቲ ኣብ ልዕሊ ጃፓን ዝገበርናዮ ክልተ ኒኩለር ኣቶሚካዊ ቦምብ ወይ ከዓ ኒኩለራዊ ቦምብ ጌርና በማይ ተሽሓት ሰባት ዝቐተልና ከምኡ ዓይነት ኒኩለራዊ ቦምብ ኣብ ቃዛ ክንጥቀም ኣለና ኢሉ ኣሎ ስለዚ ህዝቢ ቃዛ ኣብ ቃዛ ዘሎ ባህሊ ንእስራኤል ስቃት ስለ ዝኾነ ኣክንዲ በብቑሩብ ቦምብታት ጌርና ንቐትሎም ነቲ ጉዕዞ እውን ክሓፅረልና ምንታን ኒኩለር ክንጥቀም ክንክል ኣለና እዩ ዝብል ዘሎ ኢማጅን ሓደ ሰብ ሓደ ፖለቲከኛ ናይ ኣሜሪካ ማለት እዩ ተመሳሳሊ ዘረባ ኣብ ልዕሊ እስራኤል ኒኩለር ክንጥቀም ኢና እንተዝብል ሜይቢ ኣይኮነን ካብ ፖለቲካዊ ሂወቱ ብሂወት ምቕፃሉ ከማን ምልክት ሕቶ ምኾነ ነይሩ ብግምጣሉ ንስረ ህዝቢ ቃዛ ፍልስጤማውያን ብኒኩለር ጌርና ነጥፋ እዮም ዝበለ ፖለቲከኛ ከም ድሌቱ ይነብርን ደሞዙ ይወስድን ስርሑ ይቕፅል ኣሎን ከም ጅግና ድማ ይቁፀር ማለት እዩ እዚ ዓይነት ዘረባ ከምዚ ዓይነት ምክንያቱ ብተደጋጋሚ ቅድሚ ሕጂ እውን ኢሎም እዮም እቲ እስራኤላውያን ወይ እውን እዚ ናይ ኣብ እስራኤል ዘሎ መርሕነት ኣብ ቃዛ ህልቂት ይፍፅም ኣሎ ክበሃል ከሎ ቦምባታት ስለ ዝተኮሰ ጥራይ ኣይኮነን ከምኡ ዝበሃል ኢልናኩም ኢና ህልቂት ክትፍፅም ድሕሪ ኮንካ ኢንቴንሽንስ ክህልወካ ኣሎ ድሌት ከም ዘለካ መደብ ከም ዘለካ ካብ መራሕቲ ካብ ኣፎም ዝወፀ ዘረባ ክሰማዕ ኣለካ ናይ እስራኤል መራሕቲ ድማ ምስ እንስሳታት ኢና ንዋጋ ዘለና ምስ ኣረሜን ኢና ንዋጋ ዘለና ምስ ኖርማል ሰባት ኣይኮንና ንዋጋ ኣለና ዝብል ስለዚ ነዚኦም ከነፅንቶም ኣለና ዝብል ዘረባ ብተደጋጋሚ እዩ ካብቲ መርሕነት ዝመፅእ ስለዚ that's why ድማ ብዛዕባ ኤርትራ ኣብ ትግራይ ጀኖሳይድ ዝብልዎ ድራማ ምዃኑ ቡይና ንፈልጥ ካብ መራሕቲ ናይ ኤርትራ ሓንቲ ቃል ንህዝቢ ትግራይ ከነጥፍ ኢና ዝብል ቃል ሰሚዕካ ትፈልጥን ኢኻ ውፅእ ይፈልጥን እዲኹምሎ ብፍፁም ህዝቢ ከነፅንት ኢና ዝብል ቃል ሰሚዕካ ትፈልጥን ኢኻ ንዑ ከይሰምዑ ግን ኣብ ኤርትራ ጀኖሳይድ ክብሉ ፀገም የብሎምን እቶም መላሓሶም ከምኡ ኣብ ኤርትራ ጀኖሳይድ ዝብሉ ግን ኣብ እስራኤል ኣብ ልዕሊ ቃዛ ጀኖሳይድ ክብሉ ኣይክእሉን እዮም ነቲ ሪል ዝፍፀም ዘሎ ክገልፅዎ ኣይክእሉን እዮም ኣብ ኤርትራ ክኾን ከሎ ግን ዝኾነ ጭብጢ ዘይብልካ ድሌትካ ክትዛረብ ንቡር እዩ ከም ንቡር ጌርካ ትወስዶ ኣሜሪካውን ፖለቲከኛ ናይ ኣሜሪካውን በዓልቲ ቦርናጊ ብተደጋጋሚ ይጥቀሙሉ እዮም ቃላት ስለዚ እንታይ ኢና ንርኢ ዘለና እዚ ናይ ኣሜሪካ ፖለቲካዊ ኮንትሮል ናይ እስራኤል ናይ ብሓቂ ኣሰንቢድዎም ዘሎ ነቶም ኣሜሪካ ካብ መዓልቲ ናብ መዓልቲ ድማ ነቲ ጉዳይ እቲ ህዝቢ ይነቅሓሉ ኣሎ ይሰርሓሉ ኣሎ እቲ በዚ መንገዲ እቶም በዓል ታክ ካርልሰን እዮም ካንዲስ ኦውንስ እዮም ካልኦት ኩላቶም ዝገብርዎ ዘለዉ ስራሕ ጥራይ ዘይኮነ ብግምጣሉ እቲ ምዕራባዊ ብፍላይ መራሕቲ ናይ ኤውሮፓ ከም በዓል ናይ ስፔን ከምዚ ንሪኦ ፀናሕና ናይ ስፔን ንሪኢ ፀኒሕና ናይ ጀርመን ተመሳሳሊ ስጉምቲ ክንወስድ ኣለና ዝብል ዘረባ ክዛረብ ሰሚዕና ናይ ጥልያን መራኽብ ናይ ጀርመን መራኽብ ናይ ኣፅዋር ሒዘን ናብ እስራኤል ዝኸዳ ኣብ ወደባታ እቲ ህዝቢ ኣድማ እናገበረ ጠጠው የብለን ከም ዘሎ እዩ ዝንገር ስለዚ ኣብ ጥልያን እውን ተመሳሳሊ ስጉምቲ ንሰማዕ ኣለና ኣብ ፈረንሳ ሓውሲ ተበግሶ ከም ዝገበሩ ንርኢ ኣለና ስለዚ ኣብ ኤውሮፓ ኣብ ኖርዌይ የስ በዓል ኖርዌይ ኣየርላንድ ሓያል ዝኾነ ስጉምቲ ይገብሩ ኣለዉ ስለዚ ቀስ ብቐስ እዚ ነተንያሁ ዝመርሖ ዘሎ ስርዓት እቲ ዝነበሮ ቁፅፅር ኣብ ልዕሊ ሚድያ ኣብ ልዕሊ ህዝቢ ዝነበሮ ካብቲ ህዝቢ ሓራ እናወፀ ይኸይድ ኣሎ ኣሜሪካ ጥራይ ሽፋን ጌራትሉ ዘላ ናይ ኣሜሪካ ድማ ህዝቢ ተላዒሉ ኣሎ ምናልባት ፖለቲካዊ ክላስ ንክንደይ ከምኡ ኢሉ ክቕፅል ኣይደኖ እቲ ህዝቢ ግን ተላዒሉ ኣሎ ናይ ግዜ ሕቶ እዩ እስራኤል ዝበሃል ድማ ኣብ ልዕለና እውን ዓብ በደል ዓብ በሰላ ዘለዎ ስለ ዝኾነ እዚ በዓል ነተንያሁ ስልጣኖምን ወይ ኣካይዶም ተተቐይሩ ኣብ ልዕሊ ኤርትራ እውን ለውጢ ክህሉ እዩ እዚ ከምዚ ኢልና እናሃለና ከለና ብካልእ መንገዲ ድማ ብሪክስ ሓደ ኣገዳሲ ዋዕላ ገይሩ ኣሎ ስምዑ September 8th, 2025, Chinese President Xi Jinping addressed a virtual summit of BRICS leaders, a gathering that included Brazil, Russia, India, China and South Africa. The meeting was framed as a key moment for the bloc, which has steadily positioned itself as the voice of the global South in a world increasingly shaped by geopolitical tensions and economic rivalry. Xi's remarks were delivered in Mandarin and translated into English for international audiences. His comments touched on two of the most pressing global crises,
كم نريد زلنا دحري وعلنا دحري وعلنا شانغاي كوبريشن SCO كم دما ناي تشاينا وتحضر مريت حجي دما قلطيفهم ابناي بريكس اب نورمال كم زعينت اغيبا اتم عبيت مرحتاي يساتفون انتخوني بفيرتشوال بانترنت بزوم عينت فيرتشوال ميتينج يتخايدو بريزيدنت ناي تشاينا بريزيدنت ناي راشيا بوتين كم دما ناي ساوث افريكا عبيت مرحت ناي برازيل كلها اوتوماتيوم بزعبا زلو هلو كنتات كم تزراربو تهلو كنتات زبال زلو انتايو ጉዳይ ኩናትና ዩክሬን ኩነታት ናይ ጋዛ እስራኤል ትገብሮ ዘላ ኣብቲ ከባቢ ናይ ማእከላይ ምብራቅ ማለት እዩ ከምኡ ድማ ናይ ኣሜሪካ ተሃዲድ ብታሪፍን ብካልእ ቁጠባዊ ተሃዲድን ዝገብሮ ዘሎ ነዚ ጉዳይ እዚ ብምርኣይ ምስ ሳውት ኣፍሪካ ምስ ራሽያ መራሒ ናይ ራሽያ ናይ ሳውት ኣፍሪካ ናይ ብራዚል ናይ ኢማራት ከምኡ ድማ ኩላቶም ካልኦት ዓበይቲ መራሒ ናይ ግብፂ ኣብ ዝተሳተፈሉ the war in Ukraine and the ongoing conflict in Gaza, as well as broader concerns about the future of the world economy. At the start of his speech, Xi aligned himself with Brazilian President Luiz Inácio flashpoints. Xi was unequivocal in his agreement. Xi Jinping said, كم نريد زلنا بريزيدنت شي أبزي أخيبازي كساتف ممراتو أوريدي حدا عب ستيتمنتيو نتزلو كنت هدما أب كله حبراو سرح كم زدل زلون بحدا بفلاي نتناي تعريف بما بحبار كنسرحلون كنقايلون على كبل كلنا هند ما راح تزبلوا دما خنسمع. The state of the world today, Excellencies, is a cause for genuine concern. The last few years have witnessed the devastating impact of the COVID pandemic, major conflicts in Ukraine and the Middle East, West Asia, volatility in trade and investment flows, extreme climate events, and a discernible slowing down of the SDG agenda. In the face of these challenges, the multilateral system appears to be failing the world. That's ስለዚህ ዘለና መድረክ ኣዝዩ ከቢድ ምዃኑን ብዙሕ ፀገማት ዘለዎ ብየማንን ፀጋምን ድማ ናይ ብኮቪድ ኢሉ ምስ ጀመረ ናይቲ ፖለቲካዊ ኩናት ኣብ ዩክሬን ኣብ ማእከላይ ምብራቅ ዘሎ ኣብ ልዕሊኡ ድማ እቲ ማልቲላተራሊዝም ወይ ከዓ እዞም በዓል ዩኤን ድዮም ዓበይቲ ኢንስቲትዩሽንስ ንዓለም ዘካይዱ ዝነበሩ ንሳቶም ካብ ስራሕ ወፃኢ ይኸዱ ኣለዉ ስለዚ ነናትካ ረብሓ ንምግባር ኣብ ዝካየደሉ ዘሎ እቲ ኩነታት በዳሂ ከም ዝኾነን ልዕሊ ኩሉ ድማ እዚ ብሪክ ዝበሃል ብሎክ ነቲ ኣካይዳ ንኩልና ከምብረና ዝኽእል ሓበራዊ ኣካይዳ ዝነበረ ንዑ እንተኾነ ብዓለም ደረጃ እንተዘየለ ድማ ኣብቲ ብሎክ ናትና بتزامن تردادينا كن كدلون خل من قدن مفتعر كن قايل لنا يمزول زلو زي بحتر زبالة أمريكا نتزنا برسيستم تصبروا سلزلا كلام مرات عندك كن كلام لنا يمزول زلو كلام مرات دما بريكس حدا بلاتفورميو بحدا تحقاقزنا بحدا دويلنا كن كدوهن كلام لنا حدا ببوغنو ببنا ترب حتى رايك تجميرو التنجر نبزخوني يكون وتسيد كم زي كونه يزنقر زلو لذي تمالي اب شانغهاي كوبريشن اب تشاينا تراقيبهم نيرهم دقيمهم ببريكس بلاتفورم خملة سغلو نفسه زخالة ستيتمنتي كاب ساوث افريكا دماني شي سمينا ابتنا يزوبان هنسقر. Global trade must work for all of us. 80 years ago, the United Nations was established to build a peaceful, prosperous, and people-centered world arising from the ናይ ሳውት ኣፍሪካ መራሒ ድማ ሰሪል ረማፎዛ ድማ ድብል ዘሎ ብትክክል እቲ ንግዲ ንኩልና ከርብሕ ክኽእል ኣለዎ ኣሜሪካ ኣነ ጥራይ ኣሜሪካ ፈርስት ንክገብር ኢላ ንኩልና ትገብረልና ዘላ ቅቡል ከም ዘይኮነ ሳውት ኣፍሪካ ድማ ሓንቲ ካብቲ ብዶናልድ ትራምፕ ብተደጋጋሚ ትረም ዘላን መጠንቀቕታ ከምኡ ድማ ሓገዛት ዝኾነ ይኹን ዝነበረ ዝዓፅወላ ዘሎን ኣብቲ መንግስቲ ድማ ብዙሕ ፀቕጢ ክገብር ዝፈጥር ዘሎ ዶናልድ ትራምፕ ስለ ዝኾነ ኣብ ዝርከብ ዚ ፑቲን ኣለዎ ናይ ቻይና ኣሎ ናይ ብራዚል ኣሎ ከም ትሪእዎ ዘለኹም ናይ ግብፂ አልሲሲ ኣሎ ከምኡ ድማ ናይ ኢማራት ናይ ካልኦት ሃገራትን ናይ ኢራን ካልኦት ሃገራትን ኣሎ ማለት እዩ ስለዚ እዚ ርክብ እዚ ነቲ ዘለዎ ሞመንተም ንዶናልድ ትራምፕ ንነዊሕ እዋን ተፀቢዮሞ ብሪክስ ኣብዚ ዓመት እዚ ብዙሕ ውፅኢት ኣየምፅእ ንብል ነርና ስለምንታይ ናይ ዶናልድ ትራምፕ ኣካይዳ ንክመዝኑ ግዜ ወሲድ ኣሎ ንዶናልድ ትራምፕ ከተቆጥዑ ኣይደለዩን ነይሮም ሕጂ ግን በሪሂሎም ኣሎ نهندي 50% تعريف لتيتوالو ني برازيل كمو ني ساوث افريكا 30 دي غله ني تشاينا اب كويناتي زلو نخلاتهم تم بريكس هاجرات جدما مس تشاينا تنقد زلهم زغده مس راشا نقد زلكم مليسا كوس خلكم بمبالي فرارهم سلو زلو ات بريكس بلوك زنبرو اولا دبا مليسا نكحيل
ناتو نقدي أوشتو زلو ربحات شركناتات ناتو نقول بتناي شانغهاي كوبريشن ما بوت هدراوي بسكيورتي درجاون كتها حاس كم زلو ممليسو كتا أساسر كم زلو يمز قبرو زلو تقداي دما نهاجرات كم بعد إيرترا دما أزيا قداسي نجاريو سلازي زون أستفيد كاميرا يدلي ناي مود داتا زعباز قداي زدما بزيا جرنا نسكر crypto, and to me it's an industry. I view it as an industry, and I'm president, and we've dominated that industry. It's a big industry, by the way. In fact, when the stock market went down recently, crypto and Bitcoin and all of that went down much less than anybody else as a group. And we've created a very powerful industry, and that's much more important than anything that we invest in. We invest in it, but really that was an industry that دونالد ترامب أبزي كريبتو زبال في الله بعد بيتكوين مسطحة هذا عبيت كوينن عبي إنفستمنت غيرلو نا أمريكا دما كافت عداناتا شفان بفلاي دولار نخي ودق بزينا كريبتو ماسك كجبرو ويفتن له بخمي من قدين هريلكا كم حجاب كال قليس أنير تي بفلاي بيتكوين زي كونه أبكال كوينس زخونة كريبتو خد جزء تدلي خد دولار خد كم دولار دم بورا قد يكونه ديجيتال فيرجن ناتلو الديجيتال فيرجن دما ستيبل كوين يسبحلو الستيبل كوين دما هذا ستيبل كوين ابنت يو اس دي سي وي كاتيدر دحريلا هذا دولار مخان كرغاغسو تخينو امريكا بوند خغزلو امريكا بوند مغزا تي شورت ترم بوند وي كاتي تي بي لسبلون عيام زغزو خغزو قالو نشتي مخسب علوم تي بوند امريكا نشتي انترست ريت باكايو ግን እንታይ ይገብሩ ካብታ $1 ሒዝናል ካለ ናዝብሉ ዘሎ ንሳቶም ካብቲ ቦንድ ረብሓ ይገብሩ ስለዚ ነቲ ቦንድ ክገዝኦ ዝኽእል ቀንዲ ነዞም ናብ ክሪፕቶ ኢንቨስት ዝገብሩ ዘለዉ ሰባትን እቲ ክሪፕቶ ፕላትፎርምስ ስለ ዝኾነ ብኡ ገይሮም ኣሜሪካ ነዚ ክሪፕቶ ሰንትራል ናይቲ ቁጠባ ክገብርዎ ንዶላር ድማ ግዜ ክገዝእሉ ይፍትኑ ኣለዉ በት ኣት ዲ ኤንድ ኦፍ ደ ደይ ሰብ ሞር ናብ ቢትኮይን ክኸይድ ተጀሚሩ ዶላር ባዕሉ ዓብ ፀገም ከጋጥሞ ዳስ ዋይ ብዙሕ ዶላር እውን ቢትኮይን እውን ክገዝኡ ዝፍትኑ ዘለዉ ነዚ ሓበሬታ እዚ ተጠቐሙሉ ዶናልድ ትራምፕ ንነፍሱ ንኣሜሪካን ክብል ነቲ ፖሊሲ የመሓይሾ ስለ ዘሎ ኣብ ኢንቨስትመንት ናትኩም ድማ ስታክ ማርኬት ይኹን ክሪፕቶ ነቲ ዕድላት ተጠቐሙሉ በዓል ዶናልድ ትራምፕ ጎራሓት እዮም ዓሻ ተመሲልካ እንጌሮኦም ጥራዮም ደብስሉ ዘለዉ ምሶም ተሓዊስካ እንጌራኻ እንተብሰልካ ድማ ሕማቕ ነገር የብሉን ሕጂ ናብ ዞባና ኸይድ Sudan says there were over 300 Colombian mercenaries fighting in Darfur. It blames the United Arab Emirates for recruiting and financing them, but the UAE has strongly denied any involvement. Mid-last month, Sudan's Prime Minister urged the Colombian government to intervene on the matter. انتهينا نسمع زلنا سودان UN أب أفريقيا أب سودان ني إمارات ناب UN كسيسة طالع نسودما كاب كولومبيا بجنزب استقص أرو سراويت نامزت حدقات فترة لنا بمبال ويكاب مرسنريس بممزع حدقات فترة لنا بمبال أب UN كم بحدش كلم حجون كسيساني راح جيجن دقيمة كس مسري تالا أبزي كسيزجن ولا نتمنجس كولومبيا كتحبابروم يوم حتيتهم زلوا Llamado realizado. This is a call to the Prime Minister of Colombia to put an end to the recruitment of Colombian mercenaries in Darfur. An investigation by Colombian news outlet La Silva published on the 26th of November last year, alleged that hundreds of Colombian nationals had been recruited to fight in Darfur. ስለዚ ብመጽናዕቲ ናይቶም ኮሎምቢያውያን እውን ድሮ ተረጋገፀ እዩ መንግስቲ ሱዳን ድማ ንመንግስቲ ኮሎምቢያ ክትሓባበሩ ከም ዘለዎ ይሓቲቱ በዓላቶም ድማ ብዝገበርዎ ኢንቨስቲጌሽን ወይ ከዓ ፍተሻ እቲ ኩነታት የጋጥም ከም ዘሎን ኮሎምቢያ mercenaries in Sudan I request the foreign minister seek pathways in Africa for the return of our deceived youth ስለዚ እቲ ፕሬዚደንት ናይ ኮሎምቢያ ድማ ናብዚ ጉዳይ እዚ መንእሰያትና እትዮም ዘለዉ ክምለስሉ ዝኽእሉ መንገዲ ክፍጠር ኣለዎ ብምባል ተዛሪብሎ እዚኻ ኣብዚ UN ከንታይ ዝበሃል ዘሎ እስከንስማዕ Last week, Sudan filed a formal complaint to the UN Security Council over the issue. Despite the accusations and denials, what is not in doubt is that there are ስለዚ ኣብዚ ቪድዮታት ከነርእዮ ንኽእልና ግን it's a very sad reality ናይ ብሓቂ እቶም ብገንዘብ ተቆፂሮም ዝመፁ ዘለዉ ኣብ ሱዳን ክንምንታይ ሽግር ይፈጥሩ ከም ዘለውን እዚ ጉዳይ እዚ ድማ ኣብ ሴኪሪቲ ካውንስል ኣትዩ ከም ዘለዎን ኢማራት ትገብሮ ዘላ ኩነታት ድማ ካብ ግዜ ናብ ግዜ ነቲ ዞባ መመሊሱ ሓደጋ ዝፈጥር ሽግር ዝፈጥር ፀገም ዝፈጥር ምዃኑ ዝንገር ዘሎ ምናልባት ካብዛ ርእሲ እዚ ከይወፃና ኤሪትሪያን ፕሬስ ኣውፅይዎ ዝነበረ ሕጂ እውን እንተኾነ ተመሳሳሊ ኣብ ኤርትራ ኣብ ቀርኒ ኣፍሪካ ከጋጥም ከም ዝኽእል እዩ ዝነግር ዘሎ Colombian troops set to arrive in Ethiopia with UAE support
እዚ ናይ ኮሎምቢያውያን ዕሱባት ድማ ናብ ኢትዮጵያ ክመጹ ምዃኖምን ብመንገዲ ኢማራት ከምታ ኣብ ሱዳን ትገብሮ ዘላ ንአብይ አሕመድ እውን እቲ ሰራዊት ናቱ ውፅኢት የምፅእ ስለዘየለ ኣብ ውሽጢ ኢትዮጵያ እውን ከምፁ ከም ዝኽእሉ እዩ ዝገልጽ ዘሎ Colombian hired to fight mercenaries are set to assist the Ethiopian military backed by the UAE, according to a source from Eritrean press. The mercenary primarily, ስለዚህ ሓደ ምንጭ ከም ዝሓበሮ ነዚ Eritrean press ማለት እዩ አብይ አሕመድ ሰራዊት አብይ አሕመድ ንምሕጋዝ ኢማራት ዕሱባት ወታደራት ክትቆፅረሉ ምዃናን ከባቢ primarily 600 army veterans 600 ዝኾኑ ቀደም ወታደራት ዝነበሩ ተመክሮ ዘለዎም መፅኦም ብፍላይ ኣብዚ ናይ ጉሪላ ኩናት ፋይቲንግ ጉሪላ ግሩፕስ ነቲ ፋኖ ድዩ ነቲ ሸነዲ ንኻልኦት ሓይልታት ንምውጋእ ስልጠና ክህብዎምን ክሕግዝዎም ምዃኖምን fighting groups have been recruited for their specialized skills sources ስለዚ ክሳብ 600 ሰባት ተቆፂሮም ከም ዘለዉ ዝነግር ዘሎ The source noted that it remains unclear whether the mercenaries will be deployed to confront the Amhara Fano, the Oromo LA, or the Tigray TPLF. So እዚኦም ዝቁፀሩ ዘለው እስመን ክዋጉ እዩ ዝግበር ዘሎ ንጹር ኣይኮነን እናበለ ዝገልጽ ዘሎ ከምኡ ድማ Abiy Ahmed struggled to contain rebels and militia groups, particularly in the Amhara and Oromo regions, following the collapse of an alliance during the Tigray War. ስለዚ Abiy Ahmed ከም ኩልና ንፈልጦ ኣብቲ ጉዳይቲ ተንቀሳቂሱ ክሳብ ሕጂ ለውጢ ከምፅእ ከም ዘይከኣለን ኣብ ባይታ ድማ ስቲል ስትራግል ይገብር ከም ዘሎ ንሪኦ ዘለና እዩ ስለዚ ውፅኢት ናቱ ክኸውን ከም ዝኽእል እውን ኣብዚ የተንበሃሎ ብዝሒ ሰብን ብዝሒ ሰራዊትን ኣለኒ ኢሉ ዝጀሃር ኣቢ ብገንዘብ ቆፂሩ ከምፅእ ይኽእል ዝኸውን we don't know this could be something ማለት ሕጂ ሚእቲ ካብ ሚእቲ ክትዛረበሉ ይትኽእል ኒኻ recently Sudanese authorities have captured several Colombian mercenaries who confessed to being paid between 2,000 to 3,500 monthly with an additional 10,000 promised upon completion of their contract. ስለዚ እቶም ዕሱባት ብገንዘብ ዝመፁ ዘለው መንግስቲ ሱዳን ወይ ከሰራዊት ሱዳን ዝሓዞም ከም ዝተናስሕዎ ወይ ከም ዝነገርዎ ተኮይኑ ወርሓዊ ደመወዞም ካብ 2,000 ክሳብ 3,500 ዶላር ከም ዝበፅሕን እቲ ዕዮ ታቶም ካቲ ኮንትራት ናቶም ንዓመት ድዩ ንክልተ ዓመት ተመፅኦም ንዕኡ እንድሕር ወዲኦም ድማ 10,000 ዶላር ከም ዝወሃቦም ስለዚ እዚ ኩነታት እዚ ንኢማራት ሓድሽ ነገር ኣይኮነን ኣብ የመን ንነዊሕ ዝተጠቀመትሉ ታክቲክ እዩ ኣብ በዓል ሊብያ ተጠቀመትሉ እዩ ስለዚ ኣብ ካልእ እውን ትጥቀመሉ ታክቲክ ስለዝኾነ ወላ እውን ሰራዊት ናይ ኢማራት እውን ተኸይድካ ኢማራት ደቂ ኢማራት ኣይኮኑ ሰራዊት ናቶም ስደተኛታት እዮም መፅኦም ዜግነት ሂብዎም ድማ ሂብዎምን ኩሉ እቲ ፖሊስ ኣብ ኢማራት ተኸይድካ ደቂ ኢማራት ኣይኮኑን ደቂ ካልእ ሃገር እዮም እቶም ፖሊስ ኣብኡ ዘለው ወይ እውን ነቲ ካልእ ሞያታት ሒዞሞ ዘለው ደቂ ካልእ ዜጋታት እምበር ደቂ ሃገር ኣይኮኑን ስለዚ ከምዚ ዓይነት ብገንዘብ ቆፂርካ ድሌታትካ ምግባር ተመክሮ ዘለዎም እዮም እዚ ሕጂ ሓደ መልክዕ ናይቲ ንሪኦ ዘለና ፀገም ክኸውን ከሎ በቲ ካልእ ድማ ኣብዚ ስምዕዎ ምስከ ምዝ ናይ ቀይ ባሕሪ ዝበሃል ዘሎ ድማ Yes, power has shifted to the Gulf. Definitely, but to Doha, to UAE and the like. But what we shouldn't forget is that when power is transferred, let's not forget Dr. Murphy and all of us and Ambassador John as well, that they have their own luggage as well. There are hiccups between age-old hiccups between Qatar and UAE and other rivalries also. So let's not forget that that will be extended into the Horn of Africa, into Ethiopia, Djibouti, Sudan, South Sudan, and the like. That's how politics works, definitely. So I just want to underline that fact. And እንታይ እዩ ዝብል ዘሎ እዚ ኣብቲ ናይ ሬድ ሲ ፎረም ዝበሃል ዘሎ ዝተባሃለ ዘረባታት ብዙሕ ስለተዘርበ ገለ ካብቲ ጥቕሚ ዘለዎ ወይ እውን ምሳና ንዓና ዝፀሉ ዘረባታት ጥራይ ዘምፃልኩም ዘለኹ እንታይ ዝብል ዘሎ ብርግፅ ኣብዚ እዋን እዚ ስልጣን ናይ ኣሜሪካ ኣብ ቀርኒ ኣፍሪካ ናብ ሃገራት ዓረብ ከም ዝሰገረ ንርኢ ኣለና ይብል ኣሎ ስለዚ ንቀርኒ ኣፍሪካ ወይ እውን ኣብ ኣፍሪካ ብዓብዪ ፖለቲካ ዝያዳ ዝፀሉ ዘሎ እቲ ናይ ኣሜሪካ ኣብ ትሕቲ ኣሜሪካ መጋበርያታት ናታ ኮይነን እተን ሃገራት ዓረብየን ዝያዳ ዝፀልዋ ዘለዋ እንኮላይ ትርኪ ወሲኽካ ኩለን ድማ ናይ ኣሜሪካ መሻርክቲ እየን እዚአን ሃገራት እዚኣተን እዚ ማለት ግን ንሓንቲ ሃገር ሒዝካ ንኣብነት ንዖም እሶም ኢማራት ሒዞም ኣለዉ ማለት ነቲ ዞባቲ ሰላም ክህብ ዝኽእል ማለት ኣይኮነን ካልኦት ሃገራት ድማ ምስ ካልኦት ሃገራት ዓረብ ክኾና ከም ዝኽእላን እተን ሃገራት ዓረብ ድማ ንነፍሰን ኣብ ብርቱዕ ዝኾነ ህልኽን ውድድርን ሕማቕ ውድድርን ስለ ዘለዋ ቀጠር ምስ ኢማራት ስዑድያ ምስ ኢማራት ቀጠርን ስዑድያን ኩላቶም እውን ንሓድሕዶም ዘተኣማምን ኣካይዳ ስለ ዘይብሎም እቲ ሓደ እሳቶም ምስ ኢማራት ክኾኑ ከለዉ
ናብ ዝኾነ ቦታ ክንከይድ ከለና ቶም ካልኦት ድማ ኣንጻር ኢማራት ረብሓ ስለ ዝኾኑ ኣብቲ ካልእ ብምዃን እቲ ኩነታት ቀሊል ክኸውን ከም ዘይኮነ ክንግምት ኣለና እዮም ዝብሉ ዘሎ ኣብዚ ዋዕላ እዚ ኢማራት ተሳቲፋ ስለ ዝነበረት እስራኤል እውን ተሳቲፋ ስለ ዝነበረት ንዑ ኣተሓሒዝካ ክረአ ዝኽእል እዩ ሓንቲ ዘረባ ኣብዚ ናይ ጉዳይ ናይ ባሕሪ ክልተ ነጥብታት ክውስኸልኩም እየ ምክንያቱ ኣብዚ ሓደ ዲፕሎማት ናይ ኢትዮጵያ ኣብ ኤርትራ ዝነበረ ዝተዛረበ ወስከ ስምዑለይ Africa, it's quite difficult for Ethiopia, the largest country, most populated, more than 120 million people. We are claiming peaceful access to the sea, which is legitimate, which is so fair, historical, geographical, many reasons. But in a region where the countries, some countries really are created just to choke this large country, and where there is no clear framework, legal framework, and cooperation mechanism, and also there is no infrastructural development that much because of the deliberate exclusion of Ethiopia from the Red Sea, and also the Red Sea Council, which is deliberately established to exclude Ethiopia from the sea. How can we, I don't know, how can we get experience of the European states? What do you really recommend for a region of such difficulty, and also for Ethiopia, the largest country? I don't know, it's quite... እዚ ኣብ ገለ ክፋል ኣብ ኤርትራ ዲፕሎማት ናይ ኢትዮጵያ ኮይኑ ኣትዩ ዝነበረ እዩ ኣብዚ ቀረባ ኣቤክስ ድማ ሕሉፍ ሓሊፍዎ ኣብ ወደባት ናይ ኤርትራ ኣብ ባፅዕ እናተዘውሮ ከሎ ዝነበሮ ስእልታት ኣውፅዩ ድሕሪ ቁሩብ ሰራዊት ናይ ኢትዮጵያ ክምለሰሉ ዝኽእል ቦታ እናበለ ፖስት ዝገብር ዘሎ እዩ ዘሪሁን ገለይ ዝበሃል ሽሙ እንታይ ዝብል ዘሎ ኣብዚ ዞባ እዚ ኢትዮጵያ ዝዓበየት ሃገር ኣብ ደገ ባሕሪ ዘይብላ ኣብ ልዕሊ ምዃና 100 ሚልዮን ህዝቢ ኣለና ኣብ ልዕሊ ድማ ኣብቲ ከባቢ ደይ መደይ ኢሎም ኣንጻር ኢትዮጵያ ዝኸዱ ዘለው ዝኾነ ይኹን ዕድል ክብዋ ዘይክእሉ ሃገራት ደይ መደይ ተባሂሉ ንኢትዮጵያ ንምሕፃር ዝግበር ዘሎ ኣካይዳ እዚ ከመይ ጌርካ ክሰርሕ ትኽእል ምስ ዝኾነት እውን ኮኔክትድ ኮይንካ ክሰርሓሉ ዘይትኽእል ዞባ ክኸውን ከሎ እታ ዝገደደት ዝብላ ድማ ኣብዚ ሕጂ ስምዕዎ ብዙሕ ግዜ ዝብልዋ difficult to be choked even personally. If someone chokes your neck and you don't have option but for survival, you need to do something. But we are still claiming, peaceful access to the sea. So can you, say something? How can we move out of this situation? Thank you so much. ስለዚ እንታይ ዝብል ዘሎ እዚ ቀይሕ ባሕሪ ፎርም ዝበሃል ደገለዶ ኩሉ ንኢትዮጵያ ንምንፃል ዝተገበረ እዩ ከም ግለሰብ ክንሪኦ ከም ሰብ ጌርና ተቆፂርና ኣብነት ድማ ሓደ ሰብ ኣብ ጎረሮካ ኮፍ ኢልካ እንተሎ ኣብ ጎረሮካ ኮፍ ኢልካ ሓኒቑ ሒዙካ እንተሎ ከመይ ጌርካ ካብ ሰላማዊ መንገዲ ኣፍ ደገ ባሕሪ ክትረክብ ትኽእል ምስ ጅቡቲ بسلام عف دقة بحر زتقم زلو مسكين يا بسلام عف دقة بحر زتقم زلو مسكالوتون بسلام نختقم زخل كلو أكال زي لكن نسو اتزتقم ولو زلو زربان اتزخدو زلو أكايدان إن نرزلنا من البات نشتيتي ملسناتو نسمع ما أبتغالي أرسل سقري. Said the person from the EU, I'm not the first professor, is that the عن تملتي أبكالك زي خنرينا بحفشة انتهينا نرزلنا دايما ديلكا كاسكاس زرباتات كزربن كجبرن رينا لنا بعبي يدما زي تكونتات جوبو خي كون زي سمعوا أبزي أبكرباوان زي حلفة فيديو بار لولا تشيني وين بلنا بارا إلا أقومنا بارا إلا أقومنا وزال مقباتنا بمن بلاتفورم من نجاو ودفيت متايونا ወደ ልማት ወደ ኢንቴግሬሽን ወደ ጋራ ተጠቃሚነት ወደ አብሮ መበልጸግ እንድንገባ ኤርትራን የሚጠቀሙት ጥቅም ካለ ከኢትዮጵያ እንዲጠቀሙ ኢትዮጵያም ከኤርትራ እንድትጠቀም ስለዚህ እዚ ብሕፅር ዝበለ ኣብዚ ሓለፈ ዋን ዝበሎ እዩ ምዝ ሕጂ ዘሎ ኩላቶም ዝብልዎ ዘለውን ኣብይ ኣሕመድ ዝበሎን ተመሳሳሊ ዕላማ ከም ዘለዎም ኣብ ደገ ሓይሊ ባሕሪ ዘቆምናዮ سقيلا نشوف كم زي كونن بحر كناتو بخمي كم ناتو جن حج كنجلس عند اللينا بمنجل بخمي بلاتفورم كناتو ينا بمبال استزاربو مستكون النت حج نريو زلنا دايما داي تباهيلو نتكونتات نابي نمت امزاز زي برزو لو كم زخانه ابزي منجس يرترا كبي برتو زخانه ملسي بلو زي ملسي
ከምዚ ንሪኦ ዘለና መንግስቲ ኤርትራ ነዚ ኩነታት እዚ ስቕ ኢሉ ይዕዘቦ ጥራይ ከምዘየለን ዘድሊ መልሲ ክህብ ጀሚሩ ከም ዘሎ ንርኢ ኣለና ሓደ ካብኡ ድማ ተራ መልሲ እውን ዘይኮነ ብርቱዕ ዝኾነ መልሲ ዝህብ ዘሎ ስለዚ መንግስቲ ኤርትራ ነታ ብልፅግና ትብል በዛ ፖተምኪን ፓርቲዝ ትብል ኣብ ዝሓለፈ ገሊፅ እያ ነይረ ናይ ምስሉይነት ስራሕ ዝሰርሕ ንጉስ መዘኻኸሪ ዝኾነት ኢሎም እዮም ተጠቂሞምላ ዘለዉ ስለዚ ናይ ብልፅግና ኣካይዳ ሓደገኛ ዝኾነ ናብ ኩናት ክወስድ ዝኽእል ብፍላይ ኣብ ዝሓለፈ መዓልታት ካብቲ ናይ ፕራይም ሚኒስተር ጀሚሩ ቅድሚኡ ዝነበረ ጀነራላት ናቱን ካልኦት ፖለቲከኛታት ናቱን ግልፂ ዝኾነ ናይ ኩናት ጎስጓስን ናብ ኤርትራ ናይ ሙሳድ ናብ ኤርትራ ወራር ንምፍናው ዘርኢ ቋንቋታት ክጥቀሙ ይኸዱ ከም ዘለውን ስለዚ መንግስቲ ኤርትራ እዚ ኩሉ እቲ ዝገብርዎ ዘለዉ ድማ ነቲ ወራር ኣብ ልዕሊ ኤርትራ ክግበር ዝኽእል ኖርማል ከምስልዎ ዝፍትንዎ ዘለዉ እዩ እዚ ድማ ኣብ ደገ ባሕሪ ብዝብል መንገዲ ንሓደ ሉላዊ መሬትን ሉላዊ ሃገር ንኽወሩ ይብገሶም ዘለዉ they are even harking back to the dark chapter in the modern history of both countries to allude to and stay ኣብቲ ሕማቕ ታሪክ ናይ ዘን ክልቲአን ሃገራት ሕልፍ ሓሊፎም ድማ ንኤርትራ ንምጥቕላል the annexation period እንታይ ማለት እዩ ኤርትራ ብሓይሊ ኣብ ትሕቲኦም ጎቢጦም ሒዞም ኣብ ዝነበሩ ናብኡ እናተመለሱ ብዛዕባ ክዛረቡ ዘይሕጋዊ ከምኡውን ጠቕላላ ክዝረብ ዘይግብኦ ነገር ምዃኑ እዮም ዝዛረቡ ዘለዉ ኤርትራ እዚ ነገራት እዚ as underlined on various occasions before, this is of course a political blasphemy of the highest order, a red line that should not be contemplated or crossed. ስለዚህ ዓብይ ቀይሕ መስመር ኣብ ምስጋር ገጾም ይብገሱ ከም ዘለውን እዚ ብቋንቋ ናይ ፖለቲካ ዳርጋ ክሕደት ይፍፀም ከም ዘሎ ወይ እውን ከምዚ ዘወግዘካ ብዓይኒ ቋንቋ ናይ ሃይማኖት ክትሪኦ ከለካ ዘወግዘካ ብዓይኒ ፖለቲካ ድማ ዓብይ ግብረ መልሲ ክወሃቦም ዝግባእ ብኤርትራ ጥራይ ዘይኮነስ በቶም ናይ ዓለም ኢንስቲትዩሽንስ ሕብረት ኣፍሪካ ድዩ ዩኤን ምክንያቱ ንልኡላውነት ክደፍር ኣብዚ ዝበጋገሰሉ ዘሎ ስቕ ኢሎም ይርእይዎ ከም ዘለዉ ዝገልፅ እዩ መንግስቲ ኤርትራ ዝዛረብ ዘሎ PP is dangling this toxic adventurism agenda of war and conflict while presiding over an economy that እዚ ድማ ኣብ ልዕሊ ኤርትራ ኩናትን ዕንደራን ንክገብር ዝሓስበሉ ዘሎ ኢትዮጵያ ብዝተፈላለየ ሓይልታት ዕዳ ክትከፍል ስለዘይከኣለት ብብዙሕ መንገዲ ብIMF ብወርልድ ባንክ ብባንኪ ዓለም ብካልኦት ማልቲላተራል እንድ ባይላተራል ዶነርስ ኢንፊጅን ይወሃባ ኣብ ዘሎ ግዜ እዩ እዚ ድማ ኣብ ዝሓለፈ ኢልና ነርና ኢትዮጵያ ዕዳ ክትከፍል ስለዘይከኣለት ኢንፊጅን ተገይሩላ ሓገዝ ክግበረላ ከም ዝተወሰነ ኢና ንርኢ ዘለና ከምኡውን ማልቲፕል ኢንተርናል ዎርስ ዝተፈላለየ ውሽጣዊ ኩናት ኣብ ዝካየደላ ዘሎ እዋን ዘሎን ኣብ ልዕሊ ደቂ ሰባትን ኣብ ልዕሊ ንብረትን ዝወርድ ዘሎ ዕንወትን ኣብ ዘለወሉ ግዜ እዩ ናብ ከምዚ ዓይነት ኩናትን ዕንደራን ክኸይድ ዝሓስብ ዘሎ ብምባል እዮም ዝዛረቡ ዘለዉ እንየት ከምዚ ዓይነት ዕንወት ዘሎ ወይ ሽግር ዘሎ ሃገር ብልፅግና ከም ሓደ ዓብይ ኣብ ቁጠባዊ ግስጋሴ ዘሎ ኣምሲሉ they are indulging into extensive and elaborate gaslighting, hosting summit on climate change, Afro-Caribbean cooperation, etc. ኩሉ እዚ ኩናትን ዕግርግርን ሞትን ህልቂትን ዝፍፀመላ ዘሎ ሃገር ንዕኡ ብምንታይ ትሽፍነላ በዚ ናይ ክላይሜት ቼንጅ ኢልካ ዋዕላ ዝግበር ዘሎ ኣፍሪካ ምስ ካሪቢያን ዝግበር ዘሎ ዋዕላታት እናተገበረ ፅቡቅ ዝኾነ ሽፋን እቲ ሃገር ሰላም ከም ዘለዎን ዋዕላታት ዝካየድ ከም ዘለዎን እዩ ዝግበር ዘሎ እዚ ድማ ከመይ ጌርካ ንካልእ ዓለም ትሸፋፍን ብርግፅ ደላ ገይሮም ሽፋን ይህብዎ ከም ዘለዎ ንርኢ ኣለና እቲ ሽፋን ድማ ብየማንን ፀጋምን ንሪኦ ዘለና ኩነታት እዩ ከም ካልእ እውን ክንሪኦ ንኽእል ኢና ኤርትራ ዝብልዎ ዘሎ ሓቂ ሕብረት ኣፍሪካ ይኹን ኩላቶም ቶም ማልቲላተራል ኦርጋናይዜሽንስ ወላ ዩኤን ይኹን ኩላቶም ዩኤን ብመንገዲ እቲ ናይ ክላይመት ሳሚት ዝበሃል ኩላቶም ኣብዮም መፅኦም ነይሮም ኩሎም ኤጀንሲስ ናይ ዩኤን መፅኦም ነይሮም ምስኡ ልግብ ኣቢሉ ድማ ናልካ ኣብዚ ሕጂ ናይ ካሪቢያን ኣፍሪካ ዝብልካ ኣልግብ ኣቢሎም ምስ ገይሮም ኣክልትዩ ዝመፁ ድማ ናብዚ ናይ ፅምብል ናይ ጌርድ ዝብልዎ ዘለው ኣተሓሒዞሞም ኣለዉ ስለዚ ሓደ ዓብይ ሽፋን ይግበረሉ ከም ዘሎ እዩ ዝንገር ዘሎ ስለዚ ኤርትራ ነዚ ኩነታት እዚ ኣትሪራ ትኹንን ከም ዘላን እቲ ማሕበረሰብ ዓለም ድማ ነቲ ዝግበር ዘሎን ዝኽየድ ዘሎ ኩነታትን ቆላሕታ ክገብረሉ ከም ዘሎን ተተሓሳስብ ኣላ ብትክክል ድማ ከመይ ክግበር ዝኽእል ምክንያቱ እቲ ንሕና ንሪኦ ዘለና እቲ ንሕና ንሰምዖ ዘለና ኣነ እውን ብተመሳሳሊ ኣብ ኤክስ ነዚ ናይ ጀነራል ፖስት ገይረ ዝረኣኹሞ
ንዑ ብጽሑፍ ገይረ አብይ አሕመድ ንኩናት ይብገስ ከም ዘሎ ብዘረጋግጽ መንገዲ ፖስት ገይረ ኣለኹ እዚ ድማ እንታይ እዩ ብቓላቶም ኢና ክንዋጎም ዘለና መንግስቲ ኤርትራ ብቓላት ናይ መንግስቲ ክዋጋእ ከሎ ንሕና ኣነ ድማ እንታይ ድመርእ ዘለኹ ብቓላት ናይ መንግስቲ ኣብን ካድረታቱን ብዝገብርዎ ዘለዉ እዚ ድማ እንታይ እዩ አብይ አሕመድ ኩናት ይደሊ ከም ዘሎ ናይ ቀይ ባሕሪ እናበልካ ዝግበር ዘሎ አብይ ክሌምስ ኣብዚ ዝሓለፈ ቪድዮ ናቱ እንታይ ኣለኹ ቅድሚ 30 ዓመት ቀይ ባሕሪ ናትና ነይሩ ሕጂ ድማ ብጌጋ ኣጋጢሙ ጽባሕ ድጎ ድማ ክንእርመ ንኽእል ኢና ብምባል ተዛሪቡ ነይሩ እዚ ድማ ኤርትራ ናጽነታ ብኸመይ ረኺባ ብዘይ ሕጋዊ ዘይቅቡል ጎበጣ ኣብ ልዕሊ ኤርትራ ዝነበረ ብቃልሲ ህዝቢ ኤርትራ ዝተረጋገፀ ብሪፈረንደም ድማ ዝተወደአ ጉዳይ ኣልዒልካ ምዝራብ እንታይ ጣቁ ጀነራላት ናቱ ተመሳሳሊ ይገብሩ ኣለዉ ኣቢ ድማ ናይ ኩናት ሰብ ምዃኑ ዝሓለፈ 7 ዓመት ምስክር ኢለ ኣለኹ ኣብ ትግራይ ኣብ ኣምሓራ ኣብ ኦሮሞ ኣብ ካልእ ዝገብሮ ዘሎን ኣብ ልዕሊ ህዝቢ እንታይ ክገብር ከም ዝኽእል እንተሪኢኻ ዝብሎ ዘሎ ብቐሊል ክረአ ዘይግብኦ ምዃኑን መወዳእታ ኤርትራ ንዓለም ካብ ኩሉ ድማ መቃቂልካ ምግዛእ ድማ ታክቲክ ናቱ ምዃኑ ኤርትራ's warning to the world ኤርትራ ድማ እንታይ ዓይነት መጠንቀቕታ ንዓለም ትበላ ኤርትራ seeks peace not war ኤርትራ ሰላም እያ ትደሊ ዘላ ናይ ኩናት ሓይሊ ኮነትን ኣቢን ድሕሪ ወራር ክፍፅም ኮይኑ ግን ብሕማቅ ክእለ እዩ ትፀገም ግን ኤርትራ ፅባሕ ንጎውን እዚ ሕጂ ፀማም እዝኒ ሂብኩማ ዘለኹም ዩኤን ይኹን ሕብረት ኣፍሪካ ፅባሕ ንጎ ንኤርትራ መጋድ ግን ክትጓዩ ክትረኣዩ ከም ትኽእሉ ስለትፈልጥ ኤርትራ ደጋጊማ ንሰላምን ኩነታትን ንኽግበር ትነግር ዘላ እናበልና ንሕና ነቲ ናይ ኤርትራ ናይ ሰላም ድሌት ከም ዘለዎን ነዚ ዝመፅእ ዘሎ ኩናትን ወረ ኩናትን ድማ መግቲኢ ክግበረሉ ከም ዘለዎ ክንነግርን ክንእውጅን ስራሕና ኮይኑ ይስማዓኒ ንቐፅል From Africa where something big is unfolding, an energy revolution. That's what Ethiopia is calling it. This is a rugged landlocked country located in East Africa, the Horn of Africa, and it is mired in conflict. But now Ethiopia has united to celebrate. It is all set to inaugurate GERD, the Grand Ethiopian Renaissance Dam. As the name suggests, this is a dam towering 145 meters high. ከም ንሪኦ ዘለና ኢትዮጵያ ነዚ ዲጋ ኣብ ምፅምባል ከም ዘላ ስከር ኮይኑ ብቐሊሉ ኣብ ዝኾነ ምዕራፍ ናይ ዜና ንሪኦ ዘለና ጉዳይ ስለ ዝኾነ ብዙሕ ዘረባ ዘድልዮ ኣይኮነን ገለ ካብቲ ኣብኡ ዝረአ ዘሎ ኩነታት ተሪና ሓደ ካብቲ ከም ኤርትራ ኮንካ እውን ዝስማዓካ ነጥብታት ክትርኢ ከለኻ ዘይተኣደነ ዲፕሎማስያዊ ሓገዝ ይረክብ ከም ዘሎን ሽፋን ይረክብ ከም ዘሎን ኢና ንርኢ ዘለና ሓደ ካብቲ ንሪኦ ዘለና ኩላቶም ከም ናይ ቀርኒ ኣፍሪቃ መራሕቲ ኣብ ዙርዩ መፅኦም ከም ዘለዉ ኢና ንርኢ ዘለና ስለዚ ኣብይ ኣሕመድ ወላ እኳ ፖለቲካሊ ዝተነፀለ መራሒ እዩ እንተበልና but he is always getting everyone on board እዚ ድማ እንታይ ዓይነት ዕድል ይፈጥረሉ ኣሎ ንብል ኣለና ኣብ ነፍሲ ወከፍ ኩነታት ዝገብሮ ዘሎ ናይ ዩኤን ዋዕላታት ተገይሩ ድዩ ናይ ሕብረት ኣፍሪቃ ዋዕላታት ተገይሩ ድዩ ኩሎም እቶም መራሕቲ ንኣዲስ ኣበባ ክመፁ ስለ ዘለዎም እዛ ምምራቕ ናይዛ ዲጋ ሕጂ ደይመደይሊ ምዝያ ተሓሒዝዋ ስለምንታይ ነቲ ዲጋ ጥራይ ኢሉ ዝመፅእ መራሒ ክህሉ ከምዘይክእል ይፈልጥ ነይሩ እዩ ስለዚ እንታይ ገይሩ ልክዕ ምስቲ ናይ ክልተ ዋዕላታት ናይ ክላይመት ሰሚት ከምኡ ድማ እዚ ኣፍሪካ ካሪቢያን ኮኦፐሬሽን ዝብል ክልትዩ ብመንገዲ ናይ ሕብረት ኣፍሪካ ስለ ዝግበር ዝነበረ እቲ ሓደ ብመንገዲ ሕብረት ኣፍሪካ እቲ ሓደ ድማ በቲ ናይ ዩኤን ደረጃ ዝግበር ስለ ዝነበረ ናይ ግድን ረብሖም ክብሎ ኣብ ሓዲኡ ክመፁ እዮም ስለዚ ኣብ ሓዲኡ ክመፁ ከለዉ ድማ እንታይ ክግበር ዘሎ ኣብይ ኣሕመድ ልክዕ ምስ ኣልጊቡ ሓደ መዓልቲ ፅንዮም ናብዚ መመረቕታ ናይ ዝዲጋ ብምምፃእ ፅቡቅ ዝኾነ ፖለቲካዊ ሽፋን እዩ ዝጥቀመሎም ዘሎ ከም ትሪእዎ ዘለኹም ኣብይ ኣሕመድ ምስ ጎረባብቱ ፍቅርን ሰላምን ምትሕቋፍን ቤላ ዝኾነ ሽርክነትን ከም ዘለዎ ገይሩ ዝረአ ዘሎ እቲ ካልእ ብዙሕ ግዜ ሰብ ዘይዛረበሉ ኣስፔክት ናይ ኣብይ ኣሕመድ ኣነ ድማ ንብዙሓት ኤርትራውያን ከዘኻኽሮ ዝደሊ ቅድሚ ሕጂ እውን ኢለ እዚ ኣቢ ዝበሃል ዕሸል ቆልዓ መሃይም ዘይበሰለ ገለ ናበለ ሰብ ይገልፆ እዩ ኣፀዋውታ ናይ ፖለቲካ ከመይ ጌርካ ሓሲኻን ለኽቢጥካን ሰብ ትሕዝ ግን ትፈልጥ ሰብ እዩ ነዞም ኩሎም መራሕቲ ፍሉይ ዝኾነ ናይ ድራር ዕድመታት ይገብረሎም ናይ ዕድመ ድራር ይገብረሎም ከሎ ግን ብሓይሊ ባሕሪ ገይሩ እዩ ዝቕበሎም ዘሎ እዚ እንታይ ይገብር ኣሎ ነቲ ሕማቕ ኣጀንዳ ናቱ በቲ ፅቡቕ ነገር ኢሉ ንዖም ብዘሐጉስ መንገዲ ዝገብሮ ዘሎ ገይሩ እዩ ሽፋን ገይሩ ዘለማምዶ ዘሎ ኢና ንርኢ ዘለና ነቲ ሕብረት ኣፍሪካ ነቶም ካልኦት ማልቲላተራል ኦርጋናይዜሽንስ ኣብ ኣዲስ ኣበባ ዋዕላታት ዝገብሩ ነቲ ፖለቲካዊ ኣጀንዳ ናቱ ንመለማመዲ ንመቐበሊ እዩ ዝጥቀመሎም ዘሎ መብዛሕትኦም መራሕቲ ኣብይ ኣሕመድ ንመራሒ ናይ ኤርትራ ተንበርኪኹ እግሩ ንክስዕም ፀገማን ከም ዘይነበሮ ይነግሩ እዮም እቶም ኣብ ኤርትራ ዝርእይዎ ዝነበሩኒ ፕሬዚደንት ኢሳያስ ኣመና ኡፍ ይብሎ ከም ዝነበረን ጋሽዬ ይብሎ ከም ዝነበረን ገለን ትሰምዕ ኢኻ
ክሳዕ ክንደይ ለኽባጥ ምዃኑ እቲ ለኽብጥና ግን ይሰርሓሉ ይሱ እቲ ለኽብጥና እቶም መራሕቲ ብፍላይ ኣብ ፃዓዱ ፐርፌክትሊ ይሰርሓሉ ስለምንታይ ይፈልጥዮም ሓሳቡን ለኽባጥን ምዃኑ ግን ከምኡ እዮም ከዓ ዝደልዩ ኣብ ኣፍሪቃ ተርዲኹንሎም ኣብ ኣፍሪቃ ዘሎ መራሒ ንዓታቶም ለኽበጥበጥ እናበለ ኣብ እግሮም ዝስዕሞም ድደለኹሞ ክገብረልኩም ክልየ ንዓይ ጥራይ ደግፉኒ ዝብሎም ኤግዛክትሊ ደይከም እዮም ዝደልዩ ሰብ ስለዚ ምዕራባውያን ሃገራት ኣሜሪካ ይኹን ኤውሮፓ ነዚ ሰብ እዚ ይደልይዎ እዮም ይፈትውዎ እዮም ማዕረ ክንደይ ናብ ቻይና ክኸይድ ይፍትን ወላ ናብ ገለ they don't care ናትና ረብሓን ናትና ኣጀንዳን ከሳልጠልና ዝኽእል ካብዚ ንላዕሊ ክንረክብ ኣይንኽእል ኢና ንኣብነት ነወዳድር መለስ ኣብ ብዙሕ ነገር ይኣብዮም ነይሩ እዩ ዝበሃል ንኣብነት ነዚ ሊበራላይዝ ግበረቱ ቁጠባ ናትካ ባንኪንግ ሴክተር ናትካ ክፈቶ ኢትዮ ቴሌኮም ንኢንቨስተርስ ክፈቶ ካልእ ነገራት ድማ ነቲ ቁጠባ ኮርፖሬሽንስ ናይ ኣሜሪካ ክፈቶ ክብልዎ ከሎ ይዓቢ ነይሩ መለስ ስለምንታይ ህዝቢ ኢትዮጵያ ወይ እውን ኢትዮጵያ ክጠቕማ ስለ ዘይኮነ ዝብል እምነት ስለ ዘለዎ ኣብይ ኣሕመድ እንታይ ይገብር ኣሎ ኤቭሪቲንግ ትደልይዎ ግበሩ ኤቭሪቲንግ ዝደለኹም መግበር ኢልዎም ኣሎ ስለዚ ንኣብይ ኣሕመድ ካብ ስልጣን ንከይለ ብኩሉ መንገዲ ክሕግዝዎ እዮም ካልኣይ ድማ ቁሩብ ዳ ዕድል ጌርናን ዕድል ጥራይ ዘይኮነኻ ሓይልና ስለ ዘሎ እምበር ነቲ ኣጀንዳ ናይ ሬጂም ቼንጅ ዝበሃል ዝነበረ ኣብ ኤርትራ ተመስሪሑ ዝቕፅል ዝነበረ ካብ መለስ ንላዕሊ ኣብይ መጋበርያ ክኾኖም ዝኽእል ነይሩ ምክንያቱ መለስ ካብኡ ብሩኽ ይብለኩም ኣለኹን መለስ ግን ናቱ ረብሓ እውን ዝግደስ ሰብ እዩ ነይሩ ረዲኹም ለው ንዖም መጋበርያ እናገበረ ከሎ ረብሕኡን ክገብር ዘሊ ነይሩ እዚ ሰብ እዚ ግን ኣብታ ስልጣን ክቕፅል እንድሕር ክኢሉ አይ ቲንክ ትካሉ ዘገድሶ ኣይመስለንን ናይ ህዝቡ ይሙት ይጥመ የህልቂት ይምፃዮ he doesn't care ስለዚ ከም ንሪኦ ዘለና ክንደይ መራሕቲ ናይ ሃገራት ክንደይ ናይ ኣፍሪካን ዩኒዮን ይኹን ናይ ካልኦት በታ ኣብ ዝገብረሎም ዘሎ ሸብዳዕዳዕ ኣብ ጎኒኦም ደው ዝብሉ ንበዓል ኤርትራ ድማ ግዳይ ንክገብርዎን ፀገም ዝበሃል የብሎምን እዚ ድማ እንታይ ዘርእየካ ኤርትራ እንታይ ዓይነት ብድሆ ዘለዋ ሃገር ምዃና ምክንያቱ ኣብ ቀርኒ ኣፍሪካ ካብ ዘለዎ መራሕቲ ዘይተሳተፈ መን እዩ እንድሕር ኢልካ ናይ ሱዳን ዘሎ መራሕን ናይ ኤርትራ መራሕን ጥራይ ዘይተሳተፈ ዘሎ ካልኦት ኤቭሪባዲ is there ስለዚ እንታይ ዝበሃል ብዓይኒ ናይ ምዕራባውያን ሃገራት ብምሎም እቶም ቀርኒ ኣፍሪካ ዘለዎ መራሕቲ ኣብ ጎኒኦም ዘለዉ ብሓደ እዮም ደው ኢሎም ዘለዉ እዩ ዝበሃል እዚ ፅቡቅ ዝኾነ ስእሊ ዝህቦ ሌጂቲመሲ ይውስኸሉ ኣብቲ ሃገር ተቐባልነት ከም ዘለዎ ዓቢ ፕሮጀክት ሚድያ ብምሉእ ነቲ ዲጋ ስለ ዝወድኦ ገለመለ ዝብል ነታ ዘላቱ ጠልጠል ትብል ዘላ ስልጣኑ ንክትቅፅል ድጋፍ እዮም ዝገብርሉ ዘለዉ ፅቡቅ ዝኾነ ድጋፍ ፅቡቅ ዝኾነ ሽፋን ይግበረሉ ከም ዘሎ ኢና ንርኢ ዘለና ግን እዚ ከምዚ ኢሉ እናሃለዎ ከሎ ብግምጣሉ ብግብፂ ድማ እንታይ እዩ ዝስምዖም ዘለካ ንርኢ ምክንያቱ ኩሉ ነገር ካብ ፐርፌክትሊ ራን ይገብር ከም ዘሎ ጌርና ክንርኢ ይብልና ቅድሚ ካብኡ እስከዚአ ንስማዓየን ካብዛ ርእሲ እዚ ከይወፃና ከለና ዘለና ብድሆ እና ተረዳእና ንክንከይድ ኢለ እቲ ኣብ ኤርትራ ዘሎ መንግስቲ ቀሊል ብድሆ ይኮነን ዘለዎ ማለት ሓደ ግዜ ከምዚ ዘይገብር ክንብል ከለና it's not that easy እቲ ዘሎ ብድሆታት ናይቲ መንግስቲ እውን ምርዳእ የድሊ እዩ ዓለም በሙሉ የሆነ ቀን ነው ታሪካዊ የሆነ ቀን ነው ዓለም በሙሉ ያስደነቀ ፕሮጀክት ነው የአፍሪካ ፕሮጀክት ነው የኢትዮጵያ ወዳጆች በሞላ ዛሬ ድል አገር ሆነች ሪዎ ደለኹም እስማኤል ዑመር ገለ ናይ ጅቡቲ መራሒ እዩ ናይ ጅቡቲ ፕሬዚደንት እዩ ናብቲ ጌር ድመፅኡ ጥራይ ዘይኮነ በአምሓርኛ መግለፂ የስምዕ ኣሎ ንኢትዮጵያ ይኹን ንኣፍሪካ ዓብይ መዓልቲ ከም ዝኾነን ዓብ ነገር ከም ዝኾነን let's be clear here ሕስድና የብለይና ኢትዮጵያ ዲጋ ናቶም ሰሪሖም ምውዶም I don't have a problem with that እንኳ ሓጎሰኩም ክብሎም ይደልየ ኣብ ዓዶም ዝዘንብ ማዩ ናይ ዓዶም ዲጋ እዩ ስለዚ ኢትዮጵያውያን ዲጋ ናቶም ብምግባሮም ኣንፃሪ ይኮንኩና ልክዕ ከምቲ ንሕና ዲጋታት ናትና ሰሪሕና ንውዲ ዘለና ዲጋ ናቶም ሰሪሖም ተወዲኦም ኦኬ ምስቲ ዕቤት ናቶም ምስ ብዝሕናቶም ዓብ ዲጋ ገይሮም ኣሎ ፋይን it's not a problem ዲጋ ምውዶም ገለገለ ይርኢ ኣለኹ ኤርትራውያን ካብ ምዕር ዘይከውን ነገር ምሻለካ እቲ ዲጋ ንዑ ንምቁርፃብ ነው ንሕና ዲጋ ኣነ ንኢትዮጵያ ንዓቢ ዝፀሎ ዘለኹ ዲጋ ናቱ ስለ ዝወደ ኣይኮነን that's not my problem
ዲጋይ ወዲ ኣይወዲ ንዑ ዝምልከት እዩ ንኢትዮጵያ ዝምልከት እዩ ኣብ ባሕርና ዝመጣጠሮ ዘሎ እዩ ዘቆጣዓኒ ዘሎ ወይ እውን ንኽምልስ ዝገብረና ዘሎ እምበር ዲጋ ናቶም ተወዲዮም ኖ ፕሮብለም ኬንያ ንኣብነት ካብቲ ዲጋ ዝጥቀሙ ስለ ዘለዉ እዮም ብክብሪ መፅኦም ዘለዉ ብዙሕ ፓወር ካብቲ ዲጋ ይወስድኹም ዘለዎ እዩ ዝንገር ክሳብ ታንዛንያ ክኸይድ ምዃኑ እዩ ዝንገር ዘሎ እቲ ፓወር ሓቆም ድዮም ሓሰብትኩም ዝብል ዘረባ ሰሚዐ ኣትሊስት ኬንያ ትጥቀመሉ ከም ዘላ ግን ይፈልጥ እየ ኣክክ ክንደይ ምዃኑ 100 ሚሊዮን ዶላር ትኸፍሎም ከም ዘላ ንኢትዮጵያ ኣብ ፅሑፋት ክወፅእ ርየ ሕጂ ጅቡቲ ኣብዚ ጉዳይ እዚ ኣመና ተቆጥዑ ዘሎ መን ይፈልጥኩም ኣሎም ግብፂ is really sad why ሶማልያን ጅቡትን ክልቲኦም መራሕቲ ናይ ሶማልያን ናይ ጅቡትን ክልቲኦም ኣብዚ ጉዳይ እዚ ተሳቲፎም ምህላዎም የስ እዞም መራሕቲ እዚኣቶም ናብኡ ምስታፎም ረብሓናቶም እዩ ጅቡቲ ናይ ግድን እዩ ክሳተፍ መራሒ ናይ ጅቡቲ ክሳተፍ ናይ ግድን እዩ ዋይ ኣሚን ታዛ ዓብየት መሻርክቲ ብቁጠባናቱ ኢትዮጵያ ካብኡ ናብኡ ድማ ካብቲ ዲጋውን ይጥቀሙ ኸውን እዩ ኤሌክትሪክ መፆም ደ መፆን ሽሮ ኣይኮንኩን ግን I think they might use something ስለዚ ጅቡቲ ናብኡ ክመፅእ ሌጂቲሜት ቅቡል ነገር እዩ ናይ ሶማልያ ኣብኡ ምምፅኡ ግን ከቢድ እዩ ኮይኑ ዘሎ ግን ንሶማልያ ድማ ንዑ ኢሉ ከምዘይመፀ እዩ ዝንገር ናይ ካላንደር ኮንፍሊክት ወይ እውን እቲ ካላንደር ናቱ ናብቲ ዋዕላ ናይ ዩኤን ክመፅእ ኮሚትመንት ስለ ዝነበሮ ሕራይ ኢሉ ስለ ዝነበረ እቲ ቆፀራ ናይ ዝገር መመራቕታት ድማ ምስኡ ስለ ዘልገብዎ እዮም ካልኦት መራሕቲ እውን ክመፁ ክኢሎም ዝብል ዘረባ ኣሎ ናይ ሶማልያ ዋላ እውን ኣብቲ ዝተዛረቦ እንተሪእናዮ እንታይ እቲ ተዛረቦ ኣብዚ ሕልፍ ኢልና ንርአዮ ዳርጋ ሲሪየስ ዝኾን ጥንቅቕ ዝበለ ዘረባ እዩ and water security for others stages life differently in each country. For some, it's about survival and water security. For others, it's about energy and growth. All these perspectives are valid. Our challenge is not to deny the needs of any one of us, but to find ways to balance in the spirit of fairness and mutual respect. And Ethiopia has the right to pursue that happiness and prosperity. ስለዚ እንታይ ይብላ ኣሎ መራሒ ናይ ሶማል ብርግፅ ኣብ ዘረባናቱ እዚ ዲጋ እዚ ወይ እውን እዚ ምዕባለ እዚ ንዝተፈላለዩ ሃገር ዝተፈላለዩ ትርጉም እዩ ዘለዎ ንኢትዮጵያ ካብ ዘለዋ ፀጋታት ተጠቂማ ኤነርጂ ፀዓትን ንክትገብር መብኡ ቁጠባን ህዝባን ንክጥውር ከይድ ከላ ንካልኦት ሃገራት ድማ ሽሞም ኣይጠቅስኒ ግብፅን ሱዳን ማለት እዩ ናይ ህላዊ ሕቶ እዩ እቲ ማይቲ ንህላዊኦም ወሳኒ ነጥቢ እዩ ስለዚ ወላ እኳ ኢትዮጵያ መሰል እንተለዋ ንክትጥቀም ናይ ካልኦት ናይ ምንባር መሰል ግን ክትነፍግ የብላን ስለዚ ነዚ ክልትዩ እና ኣመዛዘንካ ንኩሉ ግምት ኢቲኻ ክግበር ዘለዎ ክስራሕ ዘለዎ ስራሕ ክስራሕ ኣለዎ እናበለ ጥንቁቕ ዝኾነ ዘረባ እዩ ዝዛረብ ዘሎ ስለዚ ወላ እኳ ኣብቲ ቦታቲ ግን ብሓፈሻ ብዙሓት ሰባት ብሶማላውያን ኣመና ተቆጢዖም ኣሎ በዚ ስእልታት ዝርእይዎ ዘለዉ እቲ ካረይዎ ነዛ ስእሊ ዝናሓቋቆፎ ገለ ከዓ ዘርኢ መሊሱ ናይ ብሓቂ ቁጥዐ ከም ዝፈጠረ እዚ ስእሊ እዚ ሶማላውያን ከማርሩ እዚ ከዳዕ እዚ ነቲ መራሕናቶም ማለት እዩ እንታይ ክገብር እዩ ናብ ኢትዮጵያ ከይዱ ምፀላእትና ዝኸይድ ዘሎ እንታይ ክገብር እዩ ኣብኦም ከይዱ 10 ግዜ ምስኦም ዝራኸብ ዘሎ እናበሉ ሶማላውያን ኣመና እዮም ዝቁጥዑ ግን እቲ ሓሰን ሼክ ከም ንሪኦ ዘለና ዳርጋ ኣብ መንቀራቕሮ እዩ ዝነብር ዘሎ ክንብል ንኽእል ኢና ኩሉ ሪኢኻ ግን እቲ ዞባና ክንምንታይ ተነቃፊ ዞባ ምዃኑን ማዕረ ክንደይ ዲፕሎማቲካሊ እዚ ኣብ ዝበሃል ሽፋን ከም ዘለዎን ደገፍ ከም ዘለዎን ካቨር ከም ዘለዎን ኢና ንርኢ ዘለና ብግምጣሉ ኤርትራ ድማ ከም ሃገር እንኩም ምርጫ ጥራይ ዘለዋ እቲ ምርጫ ድማ ሓያል ክትከውን ክትክእል ኣለዋ ሓያል ሃገር ክትከውን ንካልኦት ሃገራት ሓያል ክኾኑ ያ ፅቡቅ ክኸውን ይኽእል ንኤርትራ ግን ምርጫ የብላን ኤርትራ ሓያል ጥራያ ክትከውን ዘለዋ ካልእ ኣማራፂ ክህልዋ ኣይክእልኒ ስለዚ ስትሬንግዝ ኤርትራ ሓያል እንተኮይና ጥራያ ሰርቫይቭ ክትገብር ትኽእል እዚ ድማ ሓደ ግብፃዊ እንታይ ኢሉ ክምልስ ርኢ ኣለኹ ኣብዚ ኣብቲ ናይ ኤርትራ መንግስቲ ኣብ ዝገለፆ ግብፃዊ ሓደ ኮመንቴተር I fully agree the warning issued by Yamana Gebre Meskel, the Eritrean Minister of Information, regarding the escalating drums of war from Ethiopia, has expressed it through his sharp criticism of the ruling Prosperity Party in Ethiopia, which he labeled it. So he accused the party's political and military officials of launching
an intense propaganda campaign to normalize their delusional and reckless pursuit of securing sovereign access to the Red Sea. He highlighted that the party is reviving the historical period of Eritrea's unlawful annexation. ስለዚህ በወገን ግብፂ ነዛ ዘረባዚያ ብዓረብ ጽሒፉን አውፅኢዋ ነይሩ ስለዚ ደሓን ዝኾነ ጽቡቕ ዝኾነ ድጋፍ ፖለቲካሊ and ኣብ ሚድያ ንረክብ ከም ዘለና ንርኢ ዘለና ኤርትራ ተውፅኦ ዘላ ካልኦት ሰባት ሼር ናገበሩ ዘድሊ ኮመንተሪ ይውስኽሉ ከም ዘለዎ እውን ውፅኢት ናይቲ ዝግበር ዘሎ ስራሕ እውን ንርኢ ኣለና ማለት እዩ ስለዚ እንታይ ዝብል ዘሎ ኣብዚ ናይ ኤርትራ መልሲ ወይ እውን ግብረ መልሲ ብትክክል ኣብ እዋኑን ዝግብኦን እዩ አብይ አሕመድን ብልጽግናን ሓደገኛ መንገዲ ሒዞም ናብ ሓደገኛ ኩናት ኣምሪሖም ከም ዘለውን ናይ ኤርትራ ልኡላውነታ ከምኡ ድማ ነቲ ብዘይ ሕጋዊ መንገዲ ተገዚኣቶ ዝነበረ ታሪክ እናተጠቐሙ ናብኡ ንምምላስ ተኣቢ ዝበሎ ክሳብ 30 ዓመት ናትና ነይሩ ዝብሎ ዝነበረ ብዘይ ሕጋዊ መንገዲ ናትካ ነይሩ ስለዚ ኤርትራ ሎሚ ልኡላዊት ሃገር ብዓለም ደረጃ ተቐባልነት ዘለዋ እያ ነቲ ኣቢ ዝብሎ ዘሎ ድማ ክእረመሉ ወይ እውን ተሪር መግለፂ ካብ ሕብረት ኣፍሪቃ እንተወሓደሲ متتصبنا نيرنا ግን ኣይገብርዎን እዮም because ማስከር ክብሉ ኣብ ፓርቲናቱ ካብ ሓደ ፓርቲ ናብ ካልእ ፓርቲ ወሲዱና እናዕበዶም ከሎ ከም ዝሪኦ ዘለና ናይ ጅቡቲ መራሒ ኣብኡ እቲ ናይ ፎሬን ሚኒስተር ድማ ከም ዝሪኦ ዘለና ኣብ ጎኑ ይኸይድ ከም ዘሎ ኢና ንርኢ ዘለና ስለዚ በዝን ገይሮም ድሕሪ የስክርዎም ኣለው we have no chance ንኣንጻር እዚኦም ሓያላ ጥራይ ክንከውን ዘለና it's ንዓይቲ የቆጣዓኒ እንዲ ግን at the end of the day ድሓንግዚኡ ብዙሕ እንተደይ ተዛረብናውን ይሓይሽ ማለት ናበይ ገፁ ክኸይድ እቲ ኩነታት ኣብ ባይታ እናረኣናዮ ክንከይድ ስለ ዝኽእል ናብቲ ወታደራዊ ፖለቲካውን ሓንቲ እዚኣ ካብ ራሽያ ዝወፀት ሓበሬታ ድማ ክበኩም ራሽያ እዚ ኣምባሳደር ናይ ራሽያ ኣብ ኢትዮጵያ ዘሎ ብዙሕ ዘረባ እንድዩ ትዛረብ ሓደ ካብቲ ደንቀደ ፖስት ገይሮሞ ዘሎ ብዛዕባ ኣብ ደገ ባሕሪ ክሕግዙና እዮም ዶ ገለዶ ዝብል ብዙሕ ግዜ እንዲና ንሰምዕ ብዛዕባ access to the sea and land blocked countries can be found on almost every زعبا after bahari زي بلن هاجرات كزارب كله بتنا UN charter كم زلون نعو تقيسو partiten نابله entirely قالت land block states to and from the sea and freedom of transit through the territory of transit countries. These provisions provide a solid legal basis for negotiations. ስለዚህ after bahari زي بلن بتم قربا بتنزلوا ናይ ወደብ ሰርቪስ ትራንዚት ሰርቪስ ክጥቀማ መሰል ከም ዘለዎን መሰል ድማ ነዚ ሰርቪስ እዚ ንክጥቀማ ድማ ንክዘራረባ ሕጋዊ ድጋፍ ከም ዘለዎን ንክዘራረባ ንወደባዊ ኣገልግሎት ንክረኽባ እዩ ዝብል ዘሎ እምበር ሓይሊ ባሕሪ ንክሃንፃ ዝብል ዘረባ የለን ኣብዚ Russia as a permanent member of UN Security Council and a responsible actor in international relations consistently advocates for resolving such issues in a strict accordance with the norms and principles of international law. Russia كما بالنا UN ترايد يكون أبال نايتي Security Council كم دما permanent member نايتي veto power زلوا هجر كم مخانا كم زعينة أجماعات نخدانن نخشمجلن جن بينما ملك ب international norms and principles على ملخاو حقن سرعة تختيلو بزخيد من قديس لذي we proceed from the premise that the aspirations of Ethiopia or any other of the 44 land block states must be realized exclusively through peaceful means, constructive dialogue, and mutually beneficial agreements with neighboring countries. لذي كم تن 4 هجرات مزجور بابتن بالسلام من قدي بدبلوماسيا ومن قدي نكرخبا نحنا ذكاء لنا خنقبرنا نعوز أو عيت نقبرني إثيوبيا especially حيل بحر جيرا ويون كارل جيرا ناخد قبر نزبل نحجز زبل كعال زخونة يلا نجار ما أبناتهم تليجرام channel زوج وحبريتا جهات شير كقبر وازر أخويا سلزي ولا قوزي أمباسادر نيراشا بقام قام حرنيا دزارب إثيوبيا فلي فخر زلون تمثله نيراشا مرجتكن تخكلنيا نتي لولا ونتنا عالم حجز تحس كم زي كونه إنان سمع زلنا تتجاجامي كابكالوت مرح تاجرات أمباسادرنا أمريكا ونتونه ካብዚያ ወፃኢ ዝበለ የለን ስለዚ ኩሉ ተኣቢ ብዓለም ደረጃ ንድገፍ ኣለና ዶ ይሕግዙና ኣለው ዶ ምሳና ኮኑ ኣለው ዶ ዝብሎ ዘረባ ሓሶት እምበር ኣብ ባይታ ዝረአ ዝጭበጥ ነገር የለን ብድሕሪ መጋረጃ ካልእ ነገር ይብልዎ እንተለው ንሱን እግዚአብሔሩን ኣብዘይ ሰማዕኮ ክዛረብ አይክልኒ እንቅጽል እንጭት ከመግባታችን ከሰዓታት በፊት ጠይቄው ነበር ጀዋርን የሚከተለው ምላሽ ሰጥቶኛል ከዛ በኋላ አስተያየትህን እቀበላለሁ አሁን እየተደረገ ያለው ወደ ጦርነት ለመሄድ ነው። በዚህ ጦርነት ደግሞ I want you to communicate this to the Tigrayans.
በኤርትራና በኢትዮጵያ መካከል በሚደረግ ጦርነት ከፍተኛው ገፈት ቀማሽ ትግራይ ነው። it's not going to be ሐረርጌ it's not going to be አርሲ ባሌ or ወለጋ ዳዊት ነው አሁን መጠረጥረው መሰለ መስጋውና ይሄን ኤርትራን ጉዳይ የሚናፈስበትን መንገድ መጠላበት ምክንያት I see the early 2018-2019 scenario እንታይ ዝብል ዘሎ ጀዋር ደጊሙ መጠንቀቅታ ይዘብ ዘሎ ንተጋሩ ብፍላይ ወገን ተጋሩ ዘሎ እዚ ኩናት እዚ አቢ ናብ ኢትዮጵያ አቢ ናብ ኤርትራ ገጹ ክገብሮ ዝኽእል ዘሎ ዝሓስብ ዘሎ ኩናት ንዓኻትኩም ዓብዪ ሓደጋ እዩ እዚ ኣቃሊልኩም ኣይትረኣይዎ ብመንገዲ ኦሮሞ ወይ መንገዲ ዓፋር ኣይኮነን ዝገብሮ ንስኻትኩም ዝያዳ ግዳይ ክትኮኑ ኢኹም ኣስተውዒልኩም ረእይዎ ናይ 2018-19 ኩነታት ክድገም እየ ዝርኢ ዘለኹ እቲ ናብ 2020 ዘጋጠመ ኩናት ቅድሚኡ ዝነበረ ኩነታት ንዑ ዘንጸባረቕ ኩነታት እየ ዝርኢ ዘለኹ እናበለ ዘጠንቅቖም ዘሎ ስምዑ ወላ ናብይ ያደረጉ ያሉት ትግራይን the tip of the spear አድርገው ወደ ጦርነት መሄድ እንደሚፈልጉ የዛሬ 2 ዓመት ነው ስለዚህ የነበረው እና you have to be very very careful how you go about it አሁን ምንድነው እየተደረገ ያለው what is this agitation about ወንጀል የፖለቲካል ሪስፖንሲቢሊቲ ካወራ ፖለቲካል ሪስፖንሲቢሊቲ ለኢትዮጵያ ለተደረገው በትግራይ በአማራም በትግራይ በአማራም በኦሮሚያም ለተደረገው the major political responsibility lays with Abiy okay ጅንታይ ዝብል ዘሎ እዚ ኩነታት እዚ ኣስተውዒልኩም ክትርእይዎ ክትክእሉ ኣለኩም ንስኻትኩም ጫፍ ናይቲ ጭማራ ናይቲ ኩናት ይክገብረኩም ስለዚ ንዓኻትኩም ኣብ ቅድመ ግንባር ገይሩ ንዓኻትኩም ይግዳይ ክገብር ዓቕሚ እንተዘየለ ፅባሕ ንጎር ንስኻትኩም ኢኹም ኣብዚ ኩናት እዚ ግዳይ ክትኮኑ ትኽእሉ ኣስተውዒልካ ምርኣይ ከድልየኩም እዩ ወገን ንተጋሩ እዩ ዝምዕፀኖም ዘሎ ነቶም ዝዛረቡ ዘሎ ምስ እንተሪኢኹሞም ገለ ካብቶም ንሻዕብያ ዝፈትው ሰብ ኣይኮኑን ፀረ ሻዕብያ እዮም ግን እቲ ኩነታት ድማ ፅቡቅ ገይሩ ይዘብርሃሎም ዘሎ እዚ ዓይነት መሰጅ ድማ ይዘድል ዘሎ ምክንያቱ እቲ ኩናት ንረብሓ መን ይግበር ከም ዘሎ መን እዩ ኣብቲ ኩናት ክጥበስ ዝኽእል ንመን ንምርባሕ ይግበር ከም ዘሎ መን ካብቲ ኩናት ዝያዳ ክጉዳእ ከም ዝኽእል እዮም ዝነግሩ ዘለዉ ነዚ ዓይነት መልእኽቲ ድማ ኢና ብየማንን ፀጋምን ክንፅዕሮ ዘለና ናይ ኣቢ ገይም ንፁር እዩ ኣብዚ እኮ ቅድሚ ሕጂ ተዛሪብዎ እዩ በተቻለው ኦሮሞና አማራን በተቻለው አጋጣሚ ማፋጀት ነው። ሁለተኛው አማራን ራሱ እርስ በርስ ማፋጀት ነው። ሶስተኛው ኦሮሞን ራሱ እርስ በርስ ማፋጀት ነው። አራተኛው አፋርና ሶማሌን ማፋጀት ነው። ቤኒሻንጉልን ከኦሮሚያም ከአማራም ጋር እንዲሁ ማፋጀት ነው። ከዛም ሲያልፍ ሙስሊም ክርስቲያንን ማፋጀት ነው። የሙስሊም ክርስቲያን በማይሳካበት ወቅት ሙስሊም እርስ በርሱ ክርስቲያን እርስ በርሱ ደግሞ እንዲፋጅ ማድረግ ነው። ይሄ የሱ ፕላን ነው። በደንብ አድርጎ የሱ ፕላን ነው። አብይ ደፋር ነው። ራሱ ባንዳ ሆኖ ሌላውን ባንዳ ይላል። ራሱ ባንዳ ጥንቅቅ ያለ ባንዳ ሆኖ ሌላውን ኦሮሞና አማራን ተዘረባዚያ ጽብቅት ያ እንታይ ዝበል አብይ ኣሕመድ ልክዕ ከምዚ መልኣኽ ኮይኑ ነቲ ኩሉ ነገር ከም ዝፈልጦ ፀላእትና ዝሓስቡልና ዘለው ንኦሮሞ ምስ ኣምሓራ ምውጋእ ንኣምሓራ ምስ ተጋሩ ምውጋእ ንኦሮሞ ንሓትሕዶም ተጋሩ ንሓትሕዶም ኣምሓራ ንሓትሕዶም ንዓፋር ምስ ሶማል ንቤንሻንጉል ምስ ኦሮሞን ምስ ኣምሓራን ከምዚ እናገበሩ ንኣስላም ምስ ክርስቲያን ስንቶ ዘይሰርሕልካ ንኣስላም ንሓትሕዶም ንክርስቲያን ንሓትሕዶም ከምዚ እናገበርካ ምንባር እዩ ዝብል ኣቢ ሓደገኛ ይብሎ ኣሎ ስታሊን ድማ ኤግዛክትሊ ንሱ ዝገብራ እዩ ዝነገረና ዘሎ እዩ ንኻልኦት ጋዝላይ ትገብር ንኻልኦት ከምኡኹም ዝገብር ገይሩ ይዛረብ ልክዕ ዝገብራ ዘሎ 7 ዓመት ገይሩ ስለ ዘሎ ኩሉ ንኦሮሞ ንሓትሕዱ ዘባልዖ ዘሎ ሲዩ ኣምሓራ ንሓትሕዱ ዘባልዖ ዘሎ ሲዩ ኣብ ትግራይ ድማ ሕጂ ክትፍፀም ንሪኣ ኣለና ሓራ መሬት ደገለይሉ ንተጋሩ ንሓትሕዶም ዘባልዖም ዘሎ ንስ እዩ ኣብ ፖለቲካ ድማ ናይ ደብረፅዮንን ናይ ረዳን ተባሂሉ ናይ ፃድቃን ተባሂሉ ዘባልዖም ዘሎ ንስ እዩ ኣብ ሶማሊ ተኾነ ተመሳሳሊ ኣሎ ኣብ ዓፋር እዚ ሕጂ ንሪኦ ዘለና ምፍዕፋሕ ናቱ ውፅኢት እዩ ፕሮቴስታንትን ኦርቶዶክሳዊት ቤተክርስትያን ዘጋጥም ዘሎ ናቱ ውፅኢት እዩ ስለዚ ኣቢ ዝገብራ እዩ ዝነግር እዚ ኣብ ሃገሩ ዝገብሮ ዘሎ ክኾን ከሎ ናባና ገፁ ክመፅእ ከሎ እንታይ ክገብር ከም ዝኽእል ኣስተውዒልካ ምርኣይ ኣስተውዒልካ ምግንዛብ ኣቲንክ እቲ ዝያዳ ግንዛበ ዘድልዮ እዩ እቲ ፅቡቅ ነገር ብዙሓት ተጋሩ ከምኡውን ኢትዮጵያውያን ነዚ ነገር እዚ ተረዲኦሞ ስለ ዘለዎ እዮም ሓንቲ ንግረ መንገድና ከተሰቐና እንትኽእል ነዚ ኣስከራዩ ኤርትራውያን ዝገበርዋ እያ በጊዕ እዚ በጊዕን እዚ ብዕራይን ረይዎ ናይ ብሓቂ እዚ እዚ በጊዕ ተፀሊሉ ድዩ ክመውት ዲኻ ትብል ግን ረይዋ ትብዓት ግን ክሳዕ ክንደይ ውፅኢት ከም ዘምፅእ ረይዎ ተቢዕካ ተቢዕካ ተመኪትካ ኩሉ ከም ዝከኣል ረይዎ ጎዩ ኣርኪብ እንታይ ገብረ ይረይ ንፀላይኻ ክትገጥሞ ጥራይ ዘለካ ዝበሃል ከምዚ እዩ ስለዚ ከም ንሪኦ ዘለና ሓደ ግዜ እቲ ብማዕዶ ትሪዮ ጎበ ዝመስል ኣብ መወዳእታ ከምቲ ንስኻ ትፅበዮ ከም ዘይኮነ ብዙሓት ኤርትራውያን ሸር ክገብርዋ ርኢ ኣለኹ
and it makes sense مستناتنا story really تخيديا نغطي لابزخا سرعة ديو زحشة صلوان يو قرنا أفريكاس نهاية سوا سرعتي من تبع العديو نهاية سوا سرعة زلوا زلوا أو قرنا أفريكا أنكرستيت كوين دنيو نهاية سوا سرعة ويس نهاية مرة سرعتي كوين زلوا تنهاية مرة سرعة أو السودان سيروا له زيقول حد حق يو زمرة يمرروا نهاية زقد سنة يكونه أو السودان قلت نيرو ناي بلصقنا ناي إمارات حالتها أو تسعيرهم يوم كسافة زنروزنا ونسيو إمارات بلصقنا ناي تقرأي تسعيرهم يوم إمارات بلصقنا ناي محرا درجة بمولو تسعيرهم يوم نيش يسترفي 7% حر فانز قاطر خوينس بلصقنا 10 شوعات تشحن هيتعد ملشان خفله اقرختك اللي مكرو لمبر يرقف يزلو كلهم حراي ناي اسمرا سرعة ديو زحشة تزربا كم داتري وازر لهم زي مالت راشنال سب راشنال مالت نكون تقبل بوز خيت سب مالتيو شعبي ديو حيل زلو ويس بلصقنا عند حريلكا نريا زلنا يا بايتا قداينا السودان مع حيل تاتات يوم تبايل بلا بلا يبال نيرو كن وسان صلوه قبر زخاله مسيرترا ركب كبر تجمر تشبو زخونه وصيت كن رزخالنا هنا سلازي ኤርትራ ኣብዝዋን እዚ ኣብዚ ኩነታት እዚ ሕጂ እውን እኮ ትፋኖ ዝበሃል ሕይልዎ ዘሎ ምስ ኤርትራ ርክብ ኣለዎ እናበሉ ምንን እዮም ዝብሉ ብመሰረቱ ትፋኖ ኣቃዋማናቱ ምስ ኤርትራ ርክብ ከም ዝነበሮ ዝከሓድ ኣይነበረን ኣብዚ ዋን እዚ ኤርትራ ቀጥታ ኣትያ ትሕግዘላ ንዝብል ጭብጢ ኣይተረኽቦን ግን ኣብቲ ርእሲ ናይ ኣብን ካድረታት ናቱ ግን ቀዳማይ ናይ ሻዕብያ ስልቲ ከም ዘሎ ኣቦ ፅቡቅ ገይሩ ይበፂሕዎም ዘሎ ናይ ሻዕብያ ስልቲ ይወሃቦም ከም ዘሎ እታ ኣምሓራ ፋኖ ተረዲዎም ኣሎ እሱ ድማ እዩ ኣብይ ኣሕመድ ንነዊሕ እዋን ናብ ኤርትራ ገፁ አንቂዱ ክዋጋእ ዝደሊ ዘሎ ዓቕሚ ሲኢኑ እምበረይ ንነዊሕ እዋን ሓሲቡ ግን እቲ ብፋኖ ይኹን ብተጋሩ ከምኡ ድማ ብካልኦት ዘጋጥሞ ዘሎ ብዶ ዓቕሚ ናይ ሰራዊቱ ወታደራዊ ዓቕምናቱ ከምኡ ድማ እቲ ናይ ቁጠባ ፀቕጢ ናብቲ ኩናት ንክበፅሕ ዕድል ኣይሃቦን ኣሎ እምበር ዕድል ተረኺቡ ንኤርትራ ብሕማቕ ኣጠፋፍኣ ከጥፋእ ድሌቱን ባህጉን ምዃኑ ምግንዛብ የድሊ ኣብዚ ዝጠረጥር ሓይሊ ክህሉ የብሉን صمودية جواركم حدا جزية خمسة جواركم حدا زي خمسة جواركم تفعلوا بكل الناس خشمة ونازل اللي زلوا كله منجل فتصم تحتتو حتى تخالهم أفوز تقرأ منجل فتصم حاجة حق زي زبالها السيء نحن اعترف حق الناس صرفنا ون حوقفنا هنا صباح خير ريو صباح صبوخ ونيلو حما زغورنا ون مخيرنا حوقفنا حابرنا نخير قدير لنا صرحو بلصقنا أورومو تقراي كابناي إثيوبيا بوليتيكا ختقلل المغار سناي مجمريا صرحو مالتي أب استفلالو تكالات مالت هاوس اوف فيدريشن هاوس اوف بارلمنت كالتهم منغستي بيروقراسي يلن تقراوي كدفاع تغيري مالتي هذا ساعات ابيت مخرج نور ساعات كو بعلم كم زغيرون كبير يخل تدفيهم يم ماشي عاوز نور بعلم تخوينا ما في سيرفيس نور خنت خوينا تايغيرهم ببي خلت مسمر تواريهم تغارو نازغون حلافነት ከይሞቱን ምታይ ተገይሩ ዝብል ዩቲ አገዳስ ሐሳብ ዝኸውን ማለት አማ ያረግ ነገር አለ ሲመረቅና ሲማረክ ሰራዊትና አቢ ክምራቕን ክማረኽን ሓደ ዝኾነ ሰራዊትና በሉ ይገልጽወለው ናይ መወዳታ ሕጀብትናትና ክንሰግር መጀመርያ ብዛዕባ ሰራዊት ክንሰግር ካለና ናይ ዘርሰናይ ክንጀምር ተማረኸ ሰራዊት ብልጽግና ወይኒ ኤርትራ ክወርድ ዝመጽእ أتزقبر قط مزمارة سقاب زموت ديقا خسرين منقص إخراج أينا محصن تان حلفلو مروحات من اللوات قدف ما ريح كذا سدد كايم جرى لا تتشي من مسيم دكاس خلنا اللو ما مروحات من اللوات تطوي بل حساب الله أنت مسبل تقلنا خلنا كتو دخ زلها أنت إثيوبيا بإثيوبيا والنت كاتحبن إثيوبياوي أنت مس إثيوبيا خلنا هاجر كتباسا مستحسب زلها تقع إرتراوي زي حساب الله ولا إرتراوي مسون كيت كلقمة مسند بالك بكرة شوانا لقمة كا أبز قداي ذي إتكا مستأتو مستمرخ سرقة فعتيد ما يسراو كسر حكام هاني فلات
بعلي بإيده إنني هوا بعلي ديم ترجع خسرهم إلى بعلي ماشينرات ترى هبني لين منقستي هوا ترجع خسر حكاية جاء نفلت لنا بس زي إثيوبيا حميمي عبايدو يقدب يقدرت ولا لا قدب بفهم كلنا عنا ملكتنا نتدل عنا ويقول تدل سماي بس حتى هنس قدينا يكونن قداي قدب عباين سوداني ملكس قبسي ملكس لسني انتقمارن عنا بوز مللي حماية بنان الذي إثيوبياويان زازر سناي زبلا زلو زربان بزحات إيرتراويان تتنكف زلا رستيا هذا كابتي Eritrea can prevent war with Ethiopia by keeping Abyss troops occupied at home. It is that simple. تسفاني وزبالنا إيرترا حنت زرباهي بنيرو إيرترا نتكوينات مس إثيوبيا خبر أبي كما كجبر زخل كوينات بخميت توقت بلا تغل أبي كوشت ناي فانو يقول ناي كالك كم زي وص بمقبار كتجبروا تخل بمبال شيء فنيرو زخا the Tigray military briefing reportedly made Ethiopia's times بلوزلو تسفاني وسحبوا زربايو جن عب زربا فتيرو سراويتنا أبي كابتوشت أو كينات كم زي وصخن جبر لنا بزيا من قد زيات رئيسي. We call on our government to immediately activate, if not already, its intelligence and military capabilities potential to coordinate with the like minds such as Sudan, Egypt to ensure Abiy Ahmed's pathetic army remains tied up in Ethiopia's internal things. Should this result in Ethiopia becoming Ethioslavia, so be it. زجنا قطعيو لذي منكسيرترا سلايون كالوت هدروا عقمون بس كالوت محزوت بالسودان دي مسجب سقينو نتقول ده وش إثيوبيا زلوا بزبرت كم زغطل أبي كابتوش تاو كنتاتو كم زي وت كان جبر لنا إيلو مسحفة حنت كابتم دقافتنا إيرترا زخونت عن جارسن تبعل هذا صحف سي أبزي بزح جهات إيرتراين كده فوق له حنت أرتيكل جن ناتانيرا if I can find it you're of course entitled to your opinions, but as I said, I'm sorry to see anyone here suggesting that this is a good strategy for Eritrea. لازم تعتمد دلازيا منكسيرترا نفسه كفسبنا ناتري طلوا أجل منكسيرترا إن إثيوبيا أبكينات كم تنبر كجبرها يجبوني زبل سنة مقوتي هتدكم زلا نسا لذي أبزي أباي جازيتني عندي إيرترا نفسها سلام تدلن تلا أبكالو تجرات كينات كتفتر يبلان زبل سنة مقوتنا نسمع زلنا أبرقت أب ميديا كنزارب كلنا كنت نكغلنا جن إيرترايان كلنا نفلتينا كينات إثيوبيا زجبر زلوا إيرتراي كانت مسبونسر تجبر زلا فلذي as simple as that إيرترا مس إثيوبيا كن واقع يندلنا سلزين نخلهم سلدي كوناس سلزين دلي كيناس زبالة إيرتراي دلنا سلزي whatever it takes زخونة يكون من قدي نالبتا ميديا عويل كمصحف بفلا بإنجليش مصحف كمصحف حساي كويني سمعني لحد إثيوبيا أنت أرنا نخسلفو نعبد جف كجبر سلز غلبر منكسر ترى كيبل كايخو جبر زغلي نزيز بالإمنة لنا زي فانو كابزيرو تبقيسون فنعبي أحمد كم زجير حزب والله just think about it فانو سي أوش تكلم تعمد بز كل سنة تعمد تنسيع قالسي لسراويتنا عب مزروناتون مسكز كل سراوي زمن رقصلون كنديك زي ما باشحات سراويت يتيو سب حجك كعوزيك عليه what is going on probably شعبيا بغت يحجزهم تزيله نتوم حلفتي صبو غير سلط أنا هيبوهم على مالتي whatever it is ارترى له يا بكم زكونات جن عويل كم زراب زي يقينا يسمعنني حنت بزيادة زرابا نسمع داتناسي كتات نسبة الناس ميرون نسخة زي تورد قدم لكم أبزقكم نتقرأ كتكتوا لهم وردكم ديهم أي وردكم منكم كما يعزي أخا بفلا يسون كتحجزنا تقول لكم مغنياتو تمكروا لكم تمكروا سلازمكم ناي سلام أوصل في قلم ملا ببيس حجزنا تقرأ إذا برخونتات أنت حجزكم نبدأ تقرأ كن حجزينا نبر نحنا نحلو حتى يكوننا نحجزنا لكم نحلو حتى حزب تقرأ فلالينا عنا نريكم ناتكم بوليتيكا على عالم مسجد مميم نتقرأي كن حق زاينا سلامنتاي مخنياتو مس حزب تقرأي نحا برا حسلا زلناس حزب تقرأي تتأفيو أبي إرترا زلو تقرينيا تتأفيو تبلون يركم قالوا راح يجي خوينات متشيلو سلازي أبي إرترا زلو حزب تقليلو تتأفيو نبلا لنا سلازي خد لكم تبتدينا مالتي تا لوجيك إن هذه تسرح زاميرون زبلا زلو absolutely دك عبتا بوتاي هاريموا تمالت مالي كاتيتو مابزي نقوهم شيتون ويكبلو خلون حزب تقرأي سلان دنقص إنا يبلون يرم حجة أبزة بقصة زلوا كينات كاونتايز فليلو انت دايق دو اليوم من قبل الإيرتراخ قبر الزخل عامن الرقيبك كابتن يتقرأ زجرة دايق كون زخل سلازي ما عندنا إيرتراوي نهزبون هاجرون رسون زحسب أبغون نهزبون هاجرون يتطاو كذب الأبزوانزي
መንግስቲ ከይትፈትዎ ትኽእል ኢኻ ዝኾነ ይኹን ፖለቲካዊ ርዲት ክህልወካ ይኽእል እዩ but this is not the moment ብዛዕባ ፖለቲካ ትዛረበሉ ናይ ወፃኢ ሓይሊ ክወረካ ክመፅእ ከሎ ኣብ ጎኒ ሃገርካን ህዝብኻን ኢኻ ደው ትብል ድሕሪኡ ፖለቲካዊ ሕቶኻ ከም ድሌትካ ብዝመስለካ መንገዲ ክትከተሉ ትኽእል ኢኻ ካብዚ ወፃኢ ካለ መንገዲ እንድሕር ጌርካ ዮርዳን ፖለቲካዊ ወፃኢ ናትካ ሱሳይድ እዩ ኣብ ፖለቲካ ክትዋሳእ ትደሊ ተኮይንካ ኣብ ከምዚ ዓይነት ንጹር ንኤርትራ ንሉላውነታ ክጎብጥ ኢሉ ዝመፅእ ዘሎ እቲ ዝገደደ ድማ ምስ ክንሰርሕ ኢና እንድሕር ኢሉ ወዲ ኢሎ ሰብ እዚ ንዓብ ዓዊ ሓጊዝካ ተትሕነ የብልካን ቁርብሲ እቶም ፖለቲከኛታት እዮም ዝበሃሉ ሲ ቁርብ ርእሲ እንተዝህልዎም ኣብ እኮ ክሕግዝዎ ከም ዘይክእሉ ይፈልጥዮም ግን ርእሲ የለን ግን ከማን እኮ ይዋፃእካ ኣብዚ ከምዚ እዋን እዚ ምስ ኣብለኹ ምባል ግን ናይ መወዳእታ ተስፋ ዘይብልካ ኤርትራ ካባኻ ቀቢፃትካ እንድያ 10 ግዜ ከም ትቐብፀካ ኢኻ ትገብር ዘለኻ ብዝኾነ ሜሮን ትክክለኛ ዘረባ ክተት እንተበለ ክተት ማለት ኣርበጅ ሒዝካ ምኽታት ኣይኮነ ናይ ሚድያ ክተት ኣሎ ብሚድያ ኢኻ ብሚድያ ትዛዕበየ ኩናት ዘሎ ስለዚ እቲ ኣብ ኤርትራ ዘሎ ሃገሩ መሬቱን ደው ዘብል እዩ ኣብ ሚድያ ግን ኩሉ ግዜ ልዕልና ፀብለልትነት ኣለዎ ብዙሕ ስለ ዘለዎ ብዙሕ ገንዘብ ኢንቨስት ስለ ዝገብር ስለዚ ኩሉ ሰብ በዓቕሙ ኣብታ ትኽእላ ምግባር እውን አገዳሲ እዩ This has to be in Uganda, isn't it? It's in Uganda. Soon it will be Uganda. Already in our kids starts. Yes. I have an experience. My kids went to Eritrea. By that time, my mom was alive. So after 2 weeks, they said, we miss home. Then my mom, she doesn't know English. She only knows Italian, little enough because of we have, home. No, Uganda is our home. So our kids are here. It's their home. They born here. They cannot do anything. So why we are here? If you really ask. እዚ ንሪኦ ዘለና ኤርትራውያን ዜጋታት ኢንቨስተራት ኣብ ኡጋንዳ ምስ መንግስቲ ኡጋንዳ ከም ዝተራኸቡን ኣብ ኡጋንዳ ድማ ከም ኡጋንዳውያን ክረኣዩ ከም ዘለዎምን ምስቲ ዘለዎም ቁጠባ በርክቶ ድማ ቦታ ክወሃቦምን ሓገዝ ክወሃቦምን ወይ እውን ኣብቲ ዓዲ ተቐባልነት ክረኽቡ ዕድላት ናቶም ድማ ዘለዎም ዕድላት ድማ ክሰፍሕ ምስቲ መንግስቲ ኡጋንዳ ይዘራረቡ ኣለዉ ኡጋንዳ ካልአይቲ ዓድና እያ ልክዕ ከምታ ኣብዚ ዘለና ካልኣይ ዓድና ንብሎም ዘለና ኡጋንዳ እውን ዓድና እዩ ልዕሊ ኩሉ ድማ ናብ ኡጋንዳ ዘምፃና ዘሎ እቲ ኩነታት መብዛሕትኡ ስደተኛ ኣብ ኡጋንዳ ዘሎ ካብ ንኢትዮጵያን ኬንያን ረጊፁ ዝመፅእ ዘሎ ስለዚ ኣብ ኡጋንዳ ፅቡቕ ኩነታት ስለ ዝረኣዮ ርግኣት ስለ ዝረኣዮ መፃኢ ስለ ዝረኣዮ እዮም ዝብሉ ዘለዉ ከመይ ከም ኣሕዋተይ ኤርትራውያን በዓለ ስደት ስለ ዝነብር ዘሎ ፅቡቕ ከጋጥሞም ይደልየ I really hope ግን እዞም ዓበይቲ ኢንቨስተራት ብፍላይ እዞም ንሪኦም ዘለና ዓበይቲ ሆቴላትን ዓበይቲ ትካላትን ዝውንኑ እዮም ምስ መንግስቲ ኤርትራ እውን ኢንጌጅመንት ክጅምር ከም ዘለዎ ብዙሕ ፃዕሪ ክግበር ከም ዘለዎ ይግበር ይኸውን ግን ከምዚ ዓይነት ምስ መንግስቲ ኤርትራ ዝግበር ኢንጌጅመንት እውን ዝያዳ ክረአ ክኽእል ኣለዎ ምክንያቱ መብዛሕትኡ ኤርትራዊ ኣብ ህዝቢ እዩ ኮንፊደንስ ናቱ I have visited more than 35 African countries. Yes. But sorry to say that, I don't mean that other African countries, they don't welcome, but Uganda is the most welcoming and friendly. And stable for the land, even this side. That's why we are here. Everybody, whether I'm here 28 years, maybe 25 years, maybe 10 years, we are all feeling like our home. From home direct, from Sudan. In Uganda. 2 kids graduating on that very day. Maybe hospitality, or maybe we are trying to do every sector here. We don't want to ከም ንሪኦ ዘለና ናይ ብሓቂ ኬዝ ናቶም ኣብቲ ባይቶ ከምፁ እዮም ዝፍትኑ ዘለዉ international meeting. I think they were even in Europe. And people, the African businessmen, even were crying that they have shortage of dollars in their account. You don't have that problem in Uganda. Our big film come to Israel. All of this business, I have an experience. እንታይ ዝፈቱ ካብዚኦም ኣሕዋትና መሲልኩም ብሓደ ኮይኖም ኦርጋናይዝድ ኮይኖም ነቲ ፖለቲካ ፅልዋ ክገብሩ ይፍትኑ ስለ ዘለዉ ትክክለኛ መንገዲ እዩ ዓወት ድማ ይምነ የሎም ገለገለ ሰብ ኣለዎ ብዓዶም ደይከዱ ገለ ናበለ ከም ድሌቱ ዝዛረብ ኣለዎ ከምዚ ክርኢ ከለኻ everyone has a reason ስለምንታይ ኣብለው ስለምንታይ ከም ኮይኖም ከም ኤርትራዊ ድማ መፃኢ ናይ ኤርትራ ዘገድሰካ ተኮይኑ ከም ግለሰብ ነዞም ሰባት እዚኣቶም ዘየድሊ ዘረባ ክትዛረቦም የብልካ ኣብ ቦትኦም ኮንካ ኩነታቶም ኣይትፈልጦን ኢኻ ስለዚ እዞም ዜጋታት ናይ ኤርትራ እዮም ዓበይቲ ካምፓኒታት ናይ ኣሜሪካ ጥራይ ኣይኮነን ዘለዋ ሙሉእ ዓለም እየን ዘለዋ ስለዚ ፅባሕ ንጎ ኤርትራ ከም ድሌትካ ኣብ ትገብረሉ ግዜ እውን ናይ ወፃኢ ንግዲ ከድልየና እዩ እዚኦም ሰባት እዚኣቶም ድማ ሰራውሮም ድሮ ሰዲዶም ኣለዉ ስለዚ ተኽኢልካ ካብኦም ተምሃር ምስኦም ኮንካ ክሰርሕ ሽርክነት ክትገብር ምስኦም ዝኾነ ክግበር ዝኽእል ተኮይኑ ክትገብር ኣለካ ተደየለ ግን ዝኾነ ኤርትራዊ ክንድንግፀሉን ክንሕግዞን ኣብ ንኽእለሉ ንፈትን ተዘየለ ግን ዕንቅፋት ኣይንኹን ነዚኣቶም ድማ ኣይሆፕ መንግስቲ ኡጋንዳ ተረድዩ ነቲ ኩነታት ዝኣክል
ቆላሕታ ክገብረሎም ተስፋ ንገብር ርእሶም ዝሰርሕ ተኮይኑ ኡጋንዳ ድማ ንኤርትራ ነዞም ሰባት እዚኣቶም ፅቡቅ ገይሩ ክሕዞም ዝግባእ ሓለፋ ግበረልና ይብልዎ የለውን ሓለፋ ይሓቱ የለውን ኣብቲ ዓዲ ክዋሱ ጥራይ ዕድል ሃበና ባይታ ፍጠረልና እዮም ዝብሉ ዘለዉ ስለዚ ናይ ብሓቂ ፅቡቅ ንምነየሎም ኣብ ኖርዌይ ምርጫ ይካየድ ነይሩ ፀረ ኤርትራ ዝኸይድ ዝነበረ ብፍላይ ፀረቶም ኤርትራውያን ኣብኡ ዝቕመጡ ዝኸይድ ዝነበረ ፓርቲ ከም ዝተሳዕረን ሲራክ ድማ ናይ ሓጎስ ውፅኢት ኣምፅኡ ፖስት ገይርዎ ነይሩ ኣብዚ እውን መንሽን ጌርና ነርና ናቱ ቪድዮ ስለዚ ኣብ ኖርዌይ እቶም በዓል ሲራክ ዝደልዮም ዝነበሩ እውን ዝያዳ መናብር ከም ዝረኸቡ ዝገልፅ ዘሎ ፖለቲካ ናይ ኖርዌይ ብቐረባ ስለ ዘይፈልጦ ሽም ናይቶም ፓርቲታት ክገልፅ ኣይክእል ናይ ብሓፈሻ ግን ነቶም ኣብ ኖርዌይ ዘለኹም ካብኡ ናብኡ ካብቲ ሕማቕ ዝወፃእኹም ትመስሉ ኣቡ ገይሩ ድማ ይመላኣልኩም ናብ ፅቡቅ ገፅኩም ይውሰድኩም ናብ ፅቡቅ ገፁ ክኸደልኩም ድማ ተስፋ ንገብር እናበልና ክልተ ናይ ምትብባዕ ቪድዮታት ክበኩም እየ እስከዚያ ስምዕዋ ፅቡቅን ልምድታትካ ብንፅል ትፈልጦም ዶ እንተዳ ነዚኦም ትፈልጦም ኮንካ ሽዑ ዲስፕሊን ወይ ነብሲ ምትታእ ትርጉም ይህልዎ ነቶም ሕማቃት እንዳኣለኻ ነቶም ፅቡቃት ክስስኑ ንዕኦም ኣድሚዕኻ እንዳሰርሕኻ ኣብቲ ትደልዩ ዘለኻ ናይ ዓወት ጎደና ክትበፅሕ ትኽእል ኢኻ ነዚኦም ከይፈለጥካዮም ትገብሮ ስጉምቲ ኩሉ ግን ኣብ ሸንኮለል እዮም ብረካ ሕማቕን ብጣዕሚ ፅቡቕቲ እያ እታ ቻርት ኣብ ርእሱ ዘላ ሊኖ እንተሪኢኹማ ኩሉ ግዜ ፅቡቅ ዝኾነ ልቦና ሸር ዝገብር እዩ ሊኖ ፈሎ ግበርዎ ብዛዕባ ብዙሕ ነገራት ክትመሃሩ ትኽእሉ ኢኹም ከም ትሪእዎ ዘለኹም እታ ትሪእዋ ዘለኹም ትቀቀያሕቲ ሕማቕ ምዃኑ ተፈሊጥካ ትፈልጦ ተኮይንካ እቲ ዲስፕሊን ናትካ እቲ ስነ ስርዓት ናትካ ንዓታቶም ይኣልየልካ ትፅቡቁ ድማ ናብ ሂወትካ ከም ዝኣቱ ይገብር ስለዚ ውፅኢት እንተዘየለ ንዑ እንተዘይፈሊጥካ እቶም ፅቡቅን ሕማቕን ብሓደ እናኣተው ንሓትሕዶም እናደማሰሱ ውፅኢት ከተምፅእ ኣይትኽእልኒ እያ ዝብል ዘሎ ስለዚ እታ ዘረቡ ኣዝያ ብስልቲ እታ ብድሕሪኡ ዘላ ቪድዮ እንተሪኢኹማ ድማ እታ ዝበለፀ ትርጉም ስለዚ ሕማቕ ልምድታቶም ቀያሕቲ እዮም ፅቡቅ ልምድታትካ እቶም ሰማያዊ እዮም እቲ ዲስፕሊን ናትካ እቲ ስነ ስርዓት ናትካ እቲ ነብሰ ብቁፅፃር ናትካ ነብሰ ግድኣት ናትካ ድማ ነቶም ሕማቃት ባህሪ ኣብቲ ቦትኦም ዘይምኻድ ኣብቲ ቦታታቶም ኣብቲ ንሳቶም ክሃስዩካ ዝኽእሉ ብዘይምኻድ ንዓታቶም ብምእላይ ትፅቡቅ ጥራይ ኣብ ኣእምሮኻ ናብ ሂወትካ ዋላ ብመግቢ ክትሪእዎ ትኽእሉ ዋላ ኣብ ሶሻል ሚድያ ግዜኹም ተጥፍዎ በቲ ትገብርዎ ስፖርት ምግባር ድዩ ዘይምግባር ብኩሉ ጌርኩም ክትሪእዎ ትኽእሉ እታ ኣካይዳ ናትካ ክንምንታይ ፅልዋ ከም ዝገብረልካ እዩ ዝነግር ዘሎ የቐኒየልና ፈሎ ግበርዎ ብዙሕ ክትረብሕሉ ትኽእሉ ኢኹም እኩማ ኣብ ዘለኹሞ እዚ ምረቓ ዝኽበፅሓኩም ኣሜን ኢለልኩም ኣለኹ ሰናይ ቅነ ሕጂ ዕረፍቲ ይሓልጋ እንታይ ማዕረይ እንሻላ ዕድመን ዕድመን ከፍረዩ ከምጉላ ፈለሒ እንሻላ ኣደ ሸውዓተ ግበርኪ ኣሜን ኣሜን ያላ እዚኣ ኣደይ ኣነ ብሌናይ ስለ ዝኾንኩ ክሕግዛም ዘለኹ እቲ ምረቓ ነፍሲ ወከፍ ብፍላይ ኩለን ኣዴታትና ክምረቓ መዓንየን ብሌን ግን ግጥሚ ኣለወን ናይ ምረቓ ነዊሕ ግጥሚ ኣለወን ብሓደ ዝኸይድ ምረቓ ማለት እዩ ካብኡ እያ ክትምረቓ ደልያ መስኪነይቲ ትግርኛ ስለ ዝኣበያ እምበር ትርጉም ስለ ዝኣበያ እምበር ነዊሕ ኣላ ኣደይ ኩሉ ግዜ ቀቢላ ትምርቐና ነርና ይከሪመንበሪት ጉቢ ሰነኸ ተጢ 40 ሰነኸ በኮሊ ገለ ዝብላ ነዋሕ ግጥሚ ኣላ ፅቡቕ ዝኾነ ግጥሚ ብትግርኛ ክቕየር ከሎ ግን ኣይ ፅቡቕ ኣይሰርሐን ስለዚ እታ ምርቃት እያ ብብሌን እንተትገብራ ፅቡቕ ኮይኑ ፅቡቕ ምርቓ መበፅሓ ነይሩ ግን ናይ ቋንቋ ሕፅረት ይቁርብ ግን እቲ ኣብ ልባ ዘሎ ኣነ ብሌናይ ስለ ዝኾንኩ ተረዲእኒ እታ ቪድዮ ድማ ደስ ተብል እያ እዛ ሃፍትና ተዋሳኢት ናይ ብሓቂ ካብ ኣስመራ ወፃኢ ምስ ዝተፈላለዩ ሕብረተሰባት ሓንሳብ ናብ ዓድታት ናይ ትግርኛ ሓንሳብ ዓድታት ናይ ብሌን እያ ኣብዛ ፓርላመንታል ዝበሃል ቦታ ከይዳ ነይራ ኣብ ካልእ እዚ ፅቡቕ እዩ ካብ ኣስመራ ወፃኢ ዝገብርዎ ዘለው ህድሞና ነባሪት ትብል ቻነል እዮም ናይ ብሓቂ ደስ ኢሉኒ ካብ ኣስመራ ወፃኢ ካብቲ ሜይን ናይ ስቱድዮ ወፃኢ ዝግበር ቪድዮታት ዝያዳ ሰሓብነት ኣለዎ ዝብል እምነት ኣለና ኣነ ብዙሕ ፅቡቕ ቪድዮታት ኣለዋ እዚኣ ተቆሪፃ ስለ ዝረኽዋ ጥራየ ብዙሕ ቪድዮታት ፅቡቕ ሰሪሖም ኣለዉ ከድኩም ኣተባብዕዎም ፅቡቕ ትሕዝቶ ተደለይና ነቶም ፅቡቕ ዝገብሩ ከነተባብዕ ኣለና እናበልኩ ናይ ሎማ ኣርእስቲ ኣብዚ ክንወዲ ኢና ብሩኽ መዓልቲ ኣብ ካልእ ግዜ ይራኸበና ቴንክ ዩ ቨሪ ማች ናይዚ ቻነል ደገፍቲ ዝኾንኩም ድማ እናበልኩ ክሰናበተኩም እየ ሳዕደይ ዝፈለጣት ዘሎ ተበራበር ዓደ ኣሕበሎ ለምለም ዓደይ ዘይረኣየ ዘሎ ጀናቕያ ሃፍራም ብተፈቱ ተሰዊዖም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስለኺ ስሌኻ ከይበልዎ ዓደይ ዓድኻ